مع السلامة። እዚኣ ነገር እዚኣ። ስለዚ እቲ ካልእ ሕቶ እንታይ ኣሎ መሰለካ? መን እዩ ደላይ ፍትሒ፣ ወዲ ዳንግሽ ይመስለኒ። እንደገና እቶም ብሉፃት ተፃወትቲ ንምንታይ ኢኹም ዳርጋ ኩልኹም ናብ ጀብሃ ከይድኩም? ስለምንታይ ናብ ሻዕብያ ዝኸደ ዘይብልኩም ይብለካ ኣሎ። ወላሂ ኣሲ ብጌጋ ተረዲእካ ኣለኻ እምበሪ፣ እቶም ብሉፃት ተፃወትቲ፣ ኩላቶም ብሉፃት ተፃወትቲ ሻዕብያ እዮም ዝብሉ ዘለዉ። ኣንስ ሎሚ እቶም ኣዕሩኽተይ ዝነበርኩ እቲ ቀደም ገድሊ ክትከዱ ከለኹም ግን ኩላቶም እቲ ሽዑ ክኸውን እንከሎ እንታይ እዩ፣ ጀብሃ ስለ ዝነበረ ኣይኮነን እዩ። እቲ ዝነበረ ኩነታት ተረዲእካኒ፣ እዚኦም እዚኣቶም ሕጂ እቶም ደቂ ኣስመራ እዮም መምፅኦም። እቲ ዘውፅኡ ዘለዉ ደቂ ኣስመራ እዮም። እዛ ጋንታ እዚኣ ክትወፅእ ኣለዋ፣ ከምዚ ክትከውን ኣለዋ ኢላ ወጢጦም ኣውፅኦሞ እዮም። ስለዚ ሲ ማለተይ ሲ ምስቲ ዝነበረ ኩነታት ከማን ቀልጢፉ ክቐበልዎ ክእሉ፣ እቲ ዝነበረ ሎሚ ንዓደይ ዝብል ስምዒታት ስለ ዝነበረ ጀብሃ ጋንታ ነታ ጋንታ ስለ ዘውፅኣታ እምበር ብሉፃት፣ መን ኢኻ ትብሎ፣ ጀብሃ ሕሸና ኢሎም ዝመፁ ኣይኮኑን። ማለተይ ሲ መን እዩ ነብሮ ደወዳንግሽ እዩ፣ ደላይ ፍትሒ ሃይለ እዩ፣ ሃይለ ወልዱ እዩ። ሃይለ ንዓርከይ እቲ ጋንታ ንኣብነት ሕጂ ኩላቶም ሕጂ ክትሪኦም ከለኻ ኣበይ ኣለዉ መስለካ? ሕጂ ኩላቶም ከዓኒ እዞም ብሉፃት ብሉፃት ትብሎም ዘለኻ ምስ ሻዕብያ እዮም ዘለዉ። ግን ጋንታ ዓዲ ዓረብ ክትከይድ ኢኻ፣ ንገለ ክትከይድ ኢኻ፣ ዋላ ሕጂስ ምስ ሻዕብያ እንድዩ ዘሎ። ምስኦም እዩ ጋንታ ኮይኑ ዝፃወት ዘሎ። ስለዚ ሲ ኣደይ በዓል ኣብርሃ ራያ ምስኦም እዮም። ኩላቶም ሕጂ ሲ ተኽለ ጊዮርጊ፣ ቆቋሕ ንለ ኩሎም ምስኦም ኮይኖም። ኩሉ ምስኦም እዩ ዘሎ። ስለዚ እቲ ዝበለፁ ተፃወትቲ ኣብ ጀብሃ ወፂኦም ነይሮም እንድሕር ኢልካ፣ እወ ኣብ ጀብሃ ወፂኦም ነይሮም። ግን ከማን እቲ ደርፍታት ናይ በዓል መን ኢኻ ትብሎ ከማን ሕጂ ንሶም እቶም ክፍሊ ሙዚቃ ተረዲእካኒ። ሃይለ ሕጂ ናይ እቲ ታሪክ ናይ ክፍሊ ሙዚቃን ናይ መንሽሙን ይፈላለ እዩ፣ ናይ ስፖርትን ይፈላለ እዩ። ሕጂ ናይ ክፍሊ ሙዚቃ ምስኦም ምትእስሳር ስለ ዝነበርዎም ካብቲ ምትእስሳር እዮም ከይዶም። ናይ መን ኢኻ ትብሎ ግን ናይ ኩዕሶ ግን እቶም ክፍሊ ሙዚቃ ተድልየና እያ ጋንታ ከዓ ምሳና ክትከይድ ኣለዋ፣ ንዒራቅ ክትከይድ ከም ዝኾነት ምስ ፈለጠት እያ ዓዳሚት ዝኾነት እታ ክፍሊ ሙዚቃ እያ። ሕጂ ብካብዚ እዮም ዝነቅል ዘሎ እቲ ናይ ጀብሃ እምበሪ ኮነ ኢልካ ናብ ጀብሃ ንክፃወቱ ኢሎም ኣይኮኑን ዝመፁ ይመስለኒ። ኣነ ዝፈልጦ እዚ እዩ፣ ኣነ ዝፈልጦ እዚ እዩ። ከማ ይመስለኒ እቲ ሽዑ ክንውስኸላ ዶ ሽወ? ኦኬ፣ ንስኻ ምስኦም ስለ ዝመፃካ ከማን ትፈልጣ ኢኻ፣ ካባይ ንላዕሊ ትፈልጣ ኢኻ ንስኻ። ኦኬ። እዚኣ ካብ ኣስመራ ክንወፅእ እንከለና መጀመርያ ፊዳኢን ናይ ኣስመራ ጠብዓን ናይ ጀብሃ እዮም ነይሮም። እቲ ሓይሊ ቀንዲ ዝነበሮ ሓይሊ ናይ ጀብሃ እዩ ነይሩ። ሕጂ ቅድመና ብወርሒ ኣቢሎም ዋላ ክልተ ሰሙን ክፍሊ ሙዚቃ ወፂኦም ልክዕ እዩ። ላኪን ንዒራቅ ገለ ንዕኦም ተመደበ ኣይነበረን ማለት ኣብ ውሽጢ እዩ ነይሩ። ግን ንዓና ስርዓት ወረቐት ሰዲዶምልና ማለት እዩ። ከም ተፃወትቲ ኣብ ደገ ዘለዉ እቶም ተጋደልቲ ማለት እዩ። ካብ ኩለን ጋንታታት ኣውፂኦም ወረቐት ሰዲዶምልና ማለት እዩ። እሱ ድማ ሰዓት 11 ኣብቲ ኮማሳርያት ሓማሴን ኣብኡ ክትርከቡ ኣለኩም ዝብል ሰዲዶምልና ወረቐት ማለት እዩ። ሰዓት 11 ናይ ቀትሪ ኣብቲ ጃርዲን ናይ ኮማሳርያት ሓማሴን። ኣብዚ ግዜ እዚ ሕጂ ንስኻ ጠብዓን ጀብሃ ወረቐት ሰዲዳትልካ ገለ እምቢ ክትብል ኣይትኽእልን ኢኻ። ምክንያቱ ኣብቲ ግዜ እቲ ሓይሊ ማለት ናይ ጀብሃ ንሪኦ ኣለና ብደገ፣ እንደገና ከማን ናይ ሃገራዊ ኣፍልጦታት ከቁሩብ እውን ኣለና ማለት እዩ። ካብ ዝተበገሰ ሰዓት 11 ናይ ንግሆ ኣብኡ ፊዳኢን መፁና ማለት እዩ። ኣብቲ ኮማሳርያት ሓማሴን ብጫፍ ጫፍ ጫፍ ድማ ንሶም ኣለዎ። ኣብኡ ሽወያ ጠጠው ከም እንዳበልና ኣምሲልና ጥራን ክሳብ 15 ተፃወትቲ ንኸውን ነርና ማለት እዩ። ኣብዚ መፂኦም ኣጆኹም ኣይትፍርሑ ንሕና ኣለናዮ፣ በቢ ኣብዚ ከባቢ ኩሉ ባዕልና ተቆፃፂርና ኣለና፣ ስለዚ ጀብሃ ትደልየኩም ኣላ ብስም ኤርትራ፣ ብሽም ሰውራ ኤርትራ ናብ ደገ ከይድኩም ክትፃወቱ፣ ስለዚ ናይ ግድነት ክትወፁ ኣለኩም ዝብል እዩ ነይሩ ማለት እዩ። ሽዑ ኢሎምና ሕጂ ኣብዚ ብዙሕ ክንዛረብ ኣይንኽእልን ኢና፣ ሰዓት 3 ኣብ ክላብ ኣምባስዌራ ኣብኣ ንራኸብ ኢሎምና። ኣብ ውሽጢ ክላብ ኣምባስዌራ ሰዓት 3። ሽዑ ሰዓት 3 ዳርጋ ሰብ ብዙሕ ኣይመፆን እዩ ነይሩ ክላብ ኣምባስዌራ ኣብቲ ግዜ እቲ። ሕጂ በዚ መሰረት ንሕና ኣብ ክላብ ኣምባስዌራ ከይድና። ክላብ ኣምባስዌራ ድማ ዝነበሩ መብዛሕቶም ዳርጋ ፊዳኢን ክብለካ ዘይኮኑ፣ ፊዳኢን ዘይኮኑ ሲ ማለት ስሩዓት ናይ ጀብሃ ዝነበሩ እዮም መብዛሕቶም ዝብል ግምት ነይሩና ማለት እዩ። ኣብኣ በዓል ስዉእ ኣብርሃም ተኽለ መፂና ማለት እዩ። ምስ ካልኣዩ ፊዳኢን መፂኦምና ኣብኡ ብዙሕ ተዛሪቦም ምሳና። ስለዚ ናይ ግድነት ክትወፁ ኣለኩም ሎሚ ምሸት፣ ምክንያቱ ኦልሬዲ እቲ ፀላኢ ወይ ኢትዮጵያ ፈሊጣ ኣላ ትራኸቡ ምሳና ከም ዘለኹም። ናይ ግድነት ሰዓት 6 ናይ ምሸት ሎሚ ኣብዚ ጥቓ ማይ ጨሆት ኣብኡ ሓንቲ እንዳ ሴክሬቶ ነይራ። ከምዚ ስርዕቲ ዝኾነት እያ፣ ስርዕቲ ናይ ጀብሃ ዝነበረት እያ። ኣብኡ እቶም ፊዳኢን ዝራኸቡላ ቦታ ማለት እዩ። ኮብሪፎካ ድማ ሰዓት 6 እዩ ዘሎ። ድሕሪ ሰዓት 6 ትንቀሳቐስ ኣይትኽእልን ኢኻ። ሰዓት 6 5 ይጎደል ኣብኡ ትርከቡ ኢሎምና። ኣብኣ ድማ ሰዓት 6 ኣብኡ ኩላህና መፂና ማለት እዩ። እቶም ተፃወቲ ድሓር ካልኦት እውን ድሓር ኣርኪቦምና ኣርባዕተ ማለት እዩ። 12 ኣቢልና ግን ሽዑ መፂና ማለት እዩ። ኣብዚ ሽዑ እንዳ ሴክሬቶ ማለት እዩ፣ ኣብታ ስርዕቲ ዘላ ናይ ጀብሃ ዝነበረት ኣብኣ ፅቡቅ ገይሮም ኣብሊዖም ኣቢሎም እቲ ከላሽን ሽጉጥ ክልተ ኣምፂኦም ንኣሽቱ ከመይ ጌርና ከም ንሕዞ ወዘተ ኣርእዮም። ብኮፕሪፎካ ሰዓት 9 ክትወፁ ኢኹም ኢሎምና። ሽዑ ሰዓት 9፣ ሽዑ ብለይቱ ሰዓት 9 ብቕድሚትን ብድሕሪትን ነናእሽቱ ሽጉጥ ሂቦምና። ብቕድሚት ድማ ተጋዳላይ ኣሎና፣ ብድሕሪት ተጋዳላይ ኣለውን። ሒዞምና ብማይ ጨሆት ብስርዓት ከልቢ ውሕውሕ እንዳበለ ውሕውሕ እንዳበለ፣ ምክንያቱ ሰብ ዝንቀሳቐስ ኣይነበረን። ኣብኡ ገለ ድማ ኢሎምና ኣይትፍርሑ፣ ኣብ ውሽጢ ኮምቡሽታቶ ተረግረግ ክነብል ኢና ኢሎምና። ንሕና በቲ ሰዓት 9 እንዳወፃና ኣብ ውሽጢ ኮምቡሽታቶ ድማ ጀብሃ ተረግረግ እንዳበለት ብኣ ጌርና ንወፅእ ኢልና ማለት እዩ። ስለዚ ብከምዚ ጌርና ኢና ወፂና ናብ ሜዳ ኣቲና፣ ጌርና ድማ ናብ ዒራቅ ከድና ማለት እዩ። እዚኣ ከመይ ጌርና ከም ዝወፃና ንምፍላጥ ተወሳኺ ኢለ ዝሃብካ። የቐንየልና። ሽክረን ያ ዓመና። Thank you, thank you ሱሌማን። ተፃዋታይ እዚ ከዓ ናይ ቴሌኮሙኒኬሽን ዝነበረ እዚ። ሕቶኻ ተመሊስልካ ዶ ሃይለ? ንዓ ሃይለ ማይክ ሕዛትካ ሓንሳ ገለ ኣድናቆት። ሓንቲ ከመይ ጌርካ ካብ ከረን ኣስመራ ገለ መለ ገሊፃ ነይረ መስለኒ። ስለዚ ብሕፅር ዝበለ ሲ ሓደ ኣለመኒ ሓሰን ሾካይ ዝበሃል ሲ እንታይ ኢሉ ፅሒፉ ኣብቲ ፌስቡክ፣ "Joker, we love you, you all Shokai family. You are a friend of my big brother." ናይ ዓቢ ሓወይ ዓርኪ ኢኻ ነርካ። "How you move from Keren to Asmara?" ከመይ ጌርካ ካብ ከረን ኣስመራ ከድካ? "What you know about" ብዛዕባ እስማዒሎ ኸ እንታይ ትፈልጦ ነገር ኣሎ? ብዛዕባ እስማዒል እንታይ ትፈልጦ እብለካ፣ እንታይ ትፈልጦ? ኦኬ፣ ርእየያ እንደ ሕጂ ንዓ ክዛረብ ሓሲበ ነይረ፣ ከማን ርእየያ ስለ ዝኾንኩ። እንታይ የመስለካ? ንሱ እንታይ እዩ ኣጋጣሚ ገሊፀዮ ነይረ፣ ግን ቁርብ ድግም ከብላ ምእንቲ ኣጋጣሚ እቲ ቦርቴረ ናይ ሓማሴን ተሰይሩ ስለ ዝነበረ ኣነ ጥራሕ ኣይኮንኩን ናብ ሓማሴን ከይደ። ካብ መንደፈራ ዝመፀ ነይሩ፣ ካብ ኣስመራ ዝመፀ ነይሩ፣ ካብ ባፅዕ ዝመፀ ነይሩ። ቦርቴሬታት ኮይንና ሕጂ ውድድር ጌርና ኣብኡ እየ ሓሊፈ። ግን ኣጋጣሚ ኣብቲ ግዜ እቲ ከዓኒ ግድን ምርጫ የለን። ምርጫ ከዓ ካብ ኣስመራ ክረኽቡ ይክእሉን እዮም። ስለምንታይ ኣብ ኣስመራ ዘሎ ኩሉ ተፃወታይ ሕጋዊ ኣለዎ፣ ሕጋዊ መዝገባ ኣለዎ። ሕጂ ኣትሊስት ክትወፅእ እንድሕር ኮይንካ ኣብታ ዝፈረምካላ 2 ዓመት ክትወፅእ ኣለካ ወይ ከዓኒ 2 ዓመት ክትገብር ኣለካ ወይ ከዓ ናፃ ወረቐት ክቡካ ኣለዎም። ሕጂ ክረከብ ኣይክእልን እዩ ተፃዋታይ። ስለምንታይ? ምዝጉብ እዩ፣ ግዜኡ ክገብር ኣለዎ። ወይ ከዓኒ ሰለስተ ኣብ ነፍሲ ወከፍ ፀወታ ኣብ ሓደ ዓመት ካብ ሰለስተ ፀወታ ንታሕቲ ን2 ዓመት ዝኣክል፣ ካብ ሰለስተ ንታሕቲ እንድሕሪ ካብ ሰለስተ ንላዕሊ ዘይተፃወትካ ክትሓትት ትኽእል ትኸውን። ግን እዚ ኩሉ ኣብ ግምት ኣትዩ ሓንቲ ምርጫ ዝነበሮም ካብቲ ፌደሬሽን ዘይብሉ ከረን ፌደሬሽን ኣይነበረን። ደቂ ምሓረ ፌደሬሽን የብሉን። መንደፈራ ዋላ ባፅዕ ፌደሬሽን የብሉን። ሕጊ የብሎም። ብዘይ ሕጊ ኢና እቲ ንገብሮ ኣብኡ ከምቲ ግዜ ኣብ ግዜ ጥልያን ዝነበረ ትም ኢልካ ናይ ነንሕድካ ትገብሮ ፀወታታት እዩ እምበሪ ብሕጊ ብፌደሬሽን ሕጋዊ ተሽሙ ዘለዎ ኣይነበረን። ስለዚ ሽግር ክርከብ እንከሎ ሽግር ስለ ዝተረኽበ ኣብቲ ናይ ሓማሴን ከዓኒ ሓደ ሰለስተ ኣርባዕተ ንኸውን ፀዊዖምና ኣብኡ እቲ ውድድር ጌርና። እዚ ይሓይሽ እዩ፣ እዚ ምናልባሽ ክጠቕመና ክእል ኸውን ኢሎም ዝግምትዎ ከዓኒ ኣብቲ ግዜ እቲ ንዓኻ መሪፆም የፃወቱ። ኣነ ከዓ ነይረ እታ ግዜ እዚኣ። ስለዚ ቁሩብ ኣብ እቲ ናይ ኣብ ከረን ግን ብዙሓት ንሓማሴን ዝድግፉ ካብቶም ዓበይቲ እሙናት ናቶም ዝነበሩ ቃል ማለተይሲ ውሕስነት ኮይኖምኒ ስለ ዝነበሩ ንዓይ ብዙ እዮም መፂኦም እምበር ኣንሰ ከማን ፍርህ ነይርዎም። ከይትስንብድ ኣጆኻ ከይትፈርህ ገለ መለታት። ስለምንታይ? ኣብ ማእከል ብዙሓት ሰባት ንመጀመርያ ገዛ ይኣቱ ኣሎ ስለ ዝበሉ እዮም ከይፈርህ እዮም ዝብሉ። ኣነ ከዓ ኣጆኻ ኣይትፍራህ ከምዚ ትኹን ክብሉኒ ከለዉ እንታይ ከፍርህ ዝመፅእ ክመፅእ እዩ ኢለ ይፅበየ ነይረ። ግን እቲ ፀወታ በይኑ ከም ዝኾነ ዝፈለጥኩ ዝያዳ ሕጂ ክላዝያተን ክሳብ ከምዚ ኢለ ኣነ ነፍሰይ ከማን ነፍሰይ ኣተባቢዐየ ባዕለይ ካብቲ መንፈራርሂ ዝብሉ ዝነበሩ ኣጆኻ ኣይትፍራህ ገለ መለ ዝብሉኒ ነበሩ። ሓንቲ ከም ዘየሎ ምስ ፈለጥኩ ኣነ ነፍሰይ ባዕለይ ኣተባቢዐ እንተሽሙ ገይረያ እየ። ስለዚ ከመይ ጌርካ መፂእካ ንዝብል ፌደሬሽን ስለ ዘይነበርና ብቐጥታ ክንፃወት ስለ ዝኽእል ንሕናን ከረን መንደፈራ ደቂ ምሓረ ወይ ካልኦት ከተማታት ናይ ኤርትራ ካብ ኣስመራ ወፃኢ ዝነበራ ፌደሬሽን ስለ ዘይነበረን ጥራሕ እዩ። ስለዚ በሪሃ ክትከውን ተስፋ ገብር። ወሰላም ዓለይኩም። ብዛዕባ እስማዒሎ ከዓ ኢሉካ ኣሎ። እስማዒል ብዛዕባ እስማዒሎ ኣነ ሕጂ ብዙሕ የብለይን። ኣነ ዋላ ንእስማዒል ኣትዩ ኣሎ ኤርትራ። ነዊሕ ገይረ ካብ ዘይረኽቦ ግን ሕጂ ሓደ እንታይ ይብለኒ ብዛዕባ እቲ ናይ ስፖርት ከመይ ገይሩ ከም ዝመፀ እንታይ ዶ ዝብል ኢንተርቪው ገይሮም ነይሮም። ሰሚዕካዮም ዶ ዝብሉ ሰሚዐ ነይረ። ንሳ ጥራሕ እምበር ክሳብ ሕጂ ኣንስ ከማን 2006 ከይደ ዝነበርኩ ምስ ኣሕመድ ዓብደላ ተራኺብና ዳርጋ መዓልቲ መዓልቲ ንራኸብ ነርና ኣብቲ እንዳ ትሪባ ወይ ከዓ ቤት መግቢ ሓማሴን። ሓደ ሓደ ዝበዝሕ ግዜ ግን ኣብ ኢምፔሮ እዩ። ስለምንታይ ንሱ ኣብ ኣስመራ ይውዕል፣ ንምሕዳሩ ካብ ደቂ ምሓረ ኸይድ። ስለዚ እቲ ዝሓሸ ርክብ ዝነበረኒ ምስ ኣሕመድ ዓብደላ፣ ንሱ ከዓ ካብ ዘይንራኸብ ዳርጋ ሓደ 10 ዓመት ቀሪቡ ኣሎ ማለት እዩ፣ ዋላ ሓሊፉ። 2006 ምስ እስማዒል እሞ ተራኺብና ኣይንፈልጥ ኢና፣ ነዊሕ እዩ እቲ ጉዳዩ። ስለዚ ብዛዕባ ናይ እስማዒል ብወሬ ዝሰምዖ እንተዘይኮን ብቐጥታ ዝፈልጣ ዋላ ሓንቲ የብለይን። እዚኣ በሪያ ትኸውን። ክሕግዘካ ጆኬር ናይ እስማዒል። ኦኬ ዶ? ኦኬ፣ ኦኬ። ኣዱሊስ፣ ሓንሳብ ድሕሪ ናይ ፍትሒ ይተላለስ፣ ደላይ ፍትሒ ኢሉ ኣትዩ ኣብኡ ኣብዚ ፓልቶክ ዘሎ ሃይለ ወልዱ ወዲ ኣንግሽ እዩ። ሕጂ ምስ ንዓኻ ከላልየካ ድልዩ እሞ ኣዱሊስ መን ምዃኑ ወዲ ኣንግሽ ሃይለ ወልዱ ትፈልጦ ዲኻ? ኦኬ፣ ሃይለ ወልዱ ከመይ ኣለኻ? ፈልጦ ጽቡቅ ገይረ። መን ምዃንካ መን ምዃንካ ክለልየካ ድልዩ። ኣነ ቁፅሪ 11 ንገሩኒ። ብሕፅር ዝበለ፣ ኦኬ። ኣነ ስሌማን ዓብደላ እበሃል። ካብ መጀመርያ ብንእሽተይ ክነግረኩም ምስ ገዲል ነይረ። ምስ ገዲል ድማ፣ ካብ ገዲል ድማ ናብ ማሮቶ ሸይጡኒ ማለት እዩ። ናብ ማሮቶ ከይደ፣ ካብ ማሮቶ ናብ ቴሌኮሙኒኬሽን ከይደ። ካብ ቴሌኮሙኒኬሽን ድማ ሕጂ ኣብ ሆላንድ ኣለኹ ማለት እዩ። ምክንያቱ ኣብ ጀብሃ ነይረ ማለት እዩ። ብድሕሪኡ ድሕሪ እቲ ኩነታት ድማ ናብ ሆላንድ ሕጂ ኣለኹ ማለት እዩ። ስለዚ ብሕፅር ዝበለት ኣነ ስሌማን ዓብደላ ናይ ቴሌኮሙኒኬሽን ተፃዋታይ ዝነበርኩ። ሕጂ እታ ናይ እስማዒል ክሕብረካ ማለተይ፣ እስማዒል ልክዕ ኣብ ዱበይ ይሰርሕ ነይሩ። እስማዒል ኣብ መጨረስታ ስራሕ ምስ ወፀ ንዓዲ ተመሊሱ ኣሎ። ሕጂ ኣብ ከረን ኣሎ። ኣነ ምስኡ ይራኸብ እየ ስሕት ስሕት ኢለ። ስለዚ ኣብ ከረን ኣሎ ማለት እየ። ወሽክረን። ሽክረን ያ ሱሌማን። እሞ ደላይ ፍትሒ ንዓስኪ ሃይለ ወልዱ ንዓ ማይክ ሕዝ ሕጂ። ኣብያት ሕጂ ሓንቲ ኦኬ፣ ዳትስ ጉድ። ሕጂ ሒዝካ ኣለኻ። ንዓ ባእ ተዛረብ። ሓንቲ ኣብያትካ ሕጂ ኸዓ። ሃሎ፣ ስማዕ ዶ ኣለኹ? ምልክት እስከ ሃቡኒ። ሕጂ ትስማዕ ኣለኻ። ሕጂ ጽቡቕ ኣሎ፣ መጺኡ ኣሎ ድምጽኻ። ቀጽል ሓበሬታ። እታ ዓንተቦ ክስኻ እንደገና መርሓባ፣ መርሓባ። ሕጂ እኳ ነያይ ደኽስስ የብለይን። ኩልኹም ዝሰምዓኩም ዘለኹም ነዊሕ እዋን ኮይኑ እዩ። ብኻልእ ኣገባባት ንሰማማዕ እንተሃለና። ኤኒወይ፣ እቲ ዕድመ ናይ ኣያይ ጆኬር ዮሃንስ ወልደጽዮን ምዃኑ ምስ ፈለጥኩ፣ ነዊሕ እዋን ገዲፈዮ ነይረ እዚ ፓልቶክ፣ ተመሊሰዮ ኣምስየ ኣለኹ። And it's wonderful also. መን እዩ እዚ ኣዱሊስ ክብል ጸኒሐ እሞ፣ ስሌማን ምዃኑ ከዓ ገሪሙኒ ኣሎ። ናይስ ቱ ሂር፣ ድምፅኻ ክሰምዕ ደስ እናበለኒ ስሌማን። ኮይኑ ከመይ ኣለኹም? ኣነ ምስዞም ኣብቲ ኩዕሶ ቁሩብ ፈታቲነ እንተኾንኩ፣ ምስዞም ምስ በዓል ጆኬር ኣዝዮም ኣያታተይ እዮም። እቲ ናብ ኩዕሶ ክኣቱ ከለኹ ሲ ከም ዕላል ከብል፣ ኣቦይ ሬስቶራንት ነይርዎ በስመራ። ሕጂ ኣቦይ ንባዕሉ ስፖርታዊ እዩ። ካብቶም ቀዳሞት ደያኑ ዝነበሩ ናይ ኩዕሶ እዩ። ካብ 50ታት ኣትሒዙ ንነዊሕ ዓመታት ከም ዳኛ፣ ኣብ ንግዲ ምስ ኣተወ ከዓ ሬስቶራንት ስለ ዝነበሮ፣ ሬስቶራንት ቶስካና ዝበሃል፣ ኣብኡ ምስቲ ናይ ስፖርት ሌላ ዝነበረ ጋንታ ሓማሴንን ሎጎጭዋን፣ ማለት ኣስመራን ማይ ላሓምን፣ ኣብቲ ሬስቶራንት ናይ ኣቦይ ይበልዑ። ኣነ ከዓ ኣብኡ እየ ዓብየ። ኣብቲ ሬስቶራንት ካሳ እንዳሓዝኩ፣ ስለዚ ኩሉ እቲ ግን ምስቲ ናይ ኣቦይ ስፖርታዊ ከም ምዃኑ ሲ፣ ኣብ ውሽጢ ኩዕሶ እየ ዓብየ። ማለት ራስ ኣሉላ ኣቦይ ፓርቲታ ክህልዎ ከሎስ ምስቶም ተፃወትቲ ወይ ምስ ዝኣምኖ ኣፀጊዕኒ ኩዕሶ ይውድእ። ኣብቲ ዕረፍቲ፣ ብፍላይ ኣብቲ ራስ ኣሉላ ዝነበረሉ ኣብቲ ዕረፍቲ ከይደ እታ ኣኳ ሚነራል ኣብኣ ናይ እቶም ኣልቢትሮታት ሳያ ነይራ፣ እታ መቆሸሾም መስለኒ፣ ኣብታ ጥርሙዞም ሰቲ ይምለስ። ከምዚ፣ ኤኒወይ፣ ኩዕሶ ካምፖ ቺቼሮ ከይደሲ፣ ዝኾነ ይኹን ሰብ እዩ ዘእትወካ ስፖርታዊ፣ ኣብ ርእሲኡ እውን እቶም ዋርድያታት እውን ይፈልጡኒ ስለ ዝነበሩ፣ ወዲ ኣልቢትሮ እናበሉ እዮም ዘእትዉኒ ነይሮም። ስለዚ ኣብኡ እየ ዓብየ። ኩዕሶ ኣዝየ ዘፍቅር። ከምዚ ኢለ ከለኹ ኣብ 10ይ ክፍሊ ኣብ ቀዳማዊ ሃይለ ስላሴ እናተምሃርኩ ከለኹ፣ ብሃንደበት ተሰርሐት ሓንቲ ናይ ደቂ ክላስ እያ። ሓንቲ ጋንታ ሰሪሕናስ ኣብኡ ተፃዊትና። ሕጂ ኣብኡ ዝፃወት ከም ምዃነይ ገለገለ ደገፍቲ ናይ ሓማሴን ወይ ኣስመራ ሪኦምኒ መስለኒ። ሕጂ እቲ ጥርዓን ቀጥታ ናብ ኣቦይ ከይዱ፣ ዳሕራይ እታ ጋንታ እውን ዓሚል ናቱ ስለ ዝነበረት ኣብቲ ሬስቶራንትና ይበልዑ ስለ ዝነበሩ፣ ከምዚ ይብሉኻ ኣለዉ እሞ፣ ልምምድ ዶ ምስኦም ክትጅምር ትደሊ ወይ ትኽእል ተባሂለ፣ ሕራይ ይፍትን ኢለ ከይደ ናብቲ ራስ ኣሉላ እዩ፣ ሰሉስን ሓሙስን እዩ ነይሩ እቲ ልምምድ። ሕጂ ስጋብ ሕጂ ይርድኣኒ፣ እሳቶም ዝርእዩኒ ኣብታ ናይታ ሬስቶራንት እታ ካሳ ሒዘ ምስ ኣቦይ ክሰርሕ ክተሓጋገዝ እየ። ንእሽተይ ቀጢን እየ ነይረ፣ ዋላ ስጋብ ዳሕራይ እውን። ሕጂ ካብታ መውፅኢት በቲ ታሕቲ ዘላ ትሕታ ትሪቡና ራስ ኣሉላ እዩ። ካብ ውፅእ ኣቢለ ጌና ኣብቲ ጋንታ ስለ ዘይኣተኹ ናተይ ማይ ኦን ኪት እዩ ነይሩኒ። ቁምጣ ስረይ ናይ ላዕሊ እቲ ዳጆኮ ከዓ ዝስራሕ ዝነበረ ኣስመራ ሓርገፅ ዓይነት ነይሩ ጫማ ንዕኡ ገይረ። ሕጂ ፓቺ ምስ ረኣየኒ ክስሕቕ ዝከረኒ። እንታይ እዩ ክገብር መፂኡ እዚ ገለ ኢሉ መስለኒ። ስሒቑ ምስ ረኣየኒ ሕጂ እታ ኩዕሶ ደፊኡለይ ናባይ ሰዲዱለይ እታ ኩዕሶ። ኣነ ከዓ ኩዕሶ ተቐቢለ ተቋፃፂረ መሊሰሉ። ቁሩብ እቲ ዝነበረ ከም ሓውሲ ባጫ ዝመስል ሲሪየስ ምዃኑ ርእዩ። ብድሕሪኡ ኣብቲ ጋንታ ኣብቲ ተጣባበቕቲ ሓንቲ ተፃዊተ 2 ዓመት ማለት እዩ። ኩሎም እቶም ዝበዝሑ መፃወትተይ ዝነበሩ ስውኣትን ህልዋትን እዮም። ሕጂ ብዝያዳ ካብ ገዲል ብገዲል ኣቢሎም ዝሓለፉ እዮም ነይሮም። Luckily my best friend ዋላ ኣብ ትምህርቲ ኣዝማራ ተስፋዝጊ እውን ስለ ዝነበረ ኣነ ቁፅሪ 7 እሱ ቁፅሪ 8 ኮይና ተፃዊትና 2 ዓመት ኣብቲ ናይ ጣባቕ። ንባዕሉ መኮንን ዓዲ ጓዕዳድ ሓዊ መን ኢኻ ትብሎ እዚ ኣብ ጀርመን ዘሎ በዓል እወ ሰመረ፣ እወ ሓዊ ሰመረ መኮንን ነይሩ። ስውእ ሪባ ነይሩ፣ ሰለሙን ሪባ ቁፅሪ 11 ዝፃወት ነበረ። ወዲ ወልደ እውን ኣብቶም ዓበይቲ እዩ ደኣ ዝያዳ እምበር ቁሩብ ኣርኪቡ። ሕጂ ዝዝክሮምን ዘይዝክሮምን ብዙሓት ተፃወትቲ ኣብኡ 2 ዓመት ተፃዊተ። ሕጂ ከም ባጫ ዓንቶ ካብ ናይ ኢደይ ኣትየ ነይረ ማለት በዓል ዮሃንስ መማህርና እዮም ነይሮም። ካብ ትምህርተይ ከይበኩር ግን ኣቦይ ይፈርህ ስለ ዝነበረ ሓደ ብዛዕባ ትምህርተይ ዝከታተል ዝነበረ ኣብቲ ጋንታ መምህር ስለ ዝነበረ ከዓ ክኸውን ይኽእል፣ ቆቋሕ እዩ፣ ሳገርግሽ ቆቋሕ። Unfortunately ኣብዚ እዋን እዚ ሓደ ወዱ ኣሪፍዎ፣ ምስዚ ናይ ኮሮና እውን ስታፕ ገይሩ ኣብ ወዶም ከይቀበሩ ኣዋርሕ ወሲዶም ኣብ ኣስመራ ከም ዘሎ ዝፈልጥ ዘለኹ። ኣብ ጀርመን ኣለኹ ሕጂ። ብገለ ኣጋጣሚ መፂኤሲ ክድውለሉ ዶ ክኸውን ይኽእል ኢለ እሞ ጌና ኣብ ዓዲ ከም ዘሎ ፈሊጠ ማለት እዩ። ሕማቕ ረኺቡ ኣሎ ወዱ ተጎዲእዎ። ሕጂ ኣብቲ ፈርታይል እዋን ናይቲ ኩዕሶ ብፍላይ ናይ ጋንታ ሓማሴን ጆኬር ዝመራሒኡ ኣብቲ ቻምፒዮን ተወሰደሉ ምስኣቶም ኢና ነርና። ኣብ ኩሉ ትብዓል ተሳቲፍና፣ ኣብቲ ኩሉ ስእልታት ኣለና። እቲ ፓኖ ከማን ናይ ጋንታ ላዕላይን ታሕታይን ተዓቂንካ ብማዕሪኡ ምስ ጆኬር ኣገኘው ስእልታት ይህሉ ኸውን። ኣብኡ እውን ክዳን ተኸዲነ ምስታ ጋንታ ናይ ቻምፒዮንሺፕ። ሕጂ እቲ it was a wonderful time። ኣብቲ እዋንቲ ዮሃንስ ኣጸቢቑ ክዝክሮ እዩ። ሓደ ካብ ዘይከይድ ሻምፒዮን ምስ ተወሰደ ነቶም ተፃወትቲ ሓውሲ ግብጃግ ተገይሩልና ኣብቲ ክላብ፣ ኣብቲ ሓድሽ ዝነበረ ክላብ። ሕጂ ኣቦይ ተኽላይ ዘወልዲ እዮም ነይሮም እቲ ፕረሲደንት። ኣቦይ ስለ ዝኾኑ ኣቦይ እየ ዝብሎም። ብኡ ንብኡ ጎረባብቲ ኢና፣ ኣብ ሓደ ኤርያ ኣብ ኦፍቾ ጎንድራን ከባቢ ብሓደ ስለ ዝነበርናን ስለ ዝዓበና። ሕጂ እሶም ምስቶም ካልኦት ገለ መሓደርቲ ዝነበሩ ናይ ምስጋና ኣቢሉ ኣብ መጨረሻ ነፍሱ ይምሓር ሓለቓ ጋንታ በኹረጽዮን ገብረሂወት ኣብቲ ዝህበና ብፍላይ እቶም ዓበይቲ ነቶም ንኣሽቱ እውን ሓደ ከም ምኽሪ ክልግሰልና እዝክሮ። እንታይ እዩ ዝብል ነይሩ? ካብቲ ደቂ ጋንታ ምዃንሲ ኣሕዋት ምዃን እዩ፣ ምፍቓር እዩ። ምፍቓር ከኣ ምጽውዋር እዩ። ሕጂ ትፈልጡ ኢኹም ይብል፣ ትፈልጡ ኢኹም ኩሎም እዞም ጋንታ ብምሉእ ይፈልጥ እዩ። ፓርቲታ ጀሚራ ስጋብ ትውዳእ ዮሃንስ ጆኬር ኣብ ልዕለይ ዝስንዝሮ ቃላት everybody knows። ክፀርፈኒ እዩ ዝውዕል ሙሉእ መዓልቲ። እታ ዓሻ፣ እታ ዕዋት፣ እታ ከምዚ ዘይትገብር ግብል። ግን ኩሉ ክገብሮ ከሎ ዮሃንስ ዝኸብለለይ ከሎ ዮሃንስ ዝደልዮ እንታይ ከም ምዃኑ ስለ ዝፈልጥ ዮሃንስ ከዓ ንዓይ ንክዕጥቕ ከይጋገዮም ክሕልዎን ክንተሓላሎ ዝገብሮ ስለ ዝኾነ ዮሃንስ ከምኡ ኢልኒ ሲ ኢለ ኣብ ውሽጠይ ዝወስዶ ቅርሕንቲ የለን። ምኽንያቱ ከምኡ እንተዘይጌርና ሃይለ ወዲቕካ ኣለኻ፣ ዛረብ ከይትብል ወሪድካ ኣለኻ። ሃይለ ኣብያ ኣውዲቓትካ ኣላ እታ ማይክሮፎን። ሃይለ። ወሪዱ። ወዲቓቶ። ና ፓልቶክ ደስዕባ ይመስለኒ ሃይለ። ሃይለ ወዲቕካ ኣለኻ። ለላ፣ ሕጂ መፂኻ ኣለኻ እንደገና ኣትዩ ኣለኻ። ሃይለ ንዓደይብ ኣቋሪፅካ ፀኒሕኻ። እወ፣ ኣስተውዒለ ኣላ። ስማዕ ኣለኹ ሕጂ፣ ስማዕ ኣለኹ። ሕጂ ትስማዕ ኣለኻ፣ ያ። እወ፣ ሕጂ እቲ ምኽሪ፣ እቲ ዕላል ኩሉ፣ በዚ ደረጃ እዚ፣ ይዝክሮ። Yes, it was፣ ኣነ ንትምህርቲ ንኣዲስ ኣበባ ምስ ከድኩ 73፣ 74 ማለት እዩ። ሽዑ ነታ ጋንታ ገዲፈያ፣ I didn't have an alternative። ግን ካብ ሓማሴን ከይደ ምስ ኤርላይንስ ጀሚረ፣ ምስ ኤርላይንስ ጀሚረ 3 ወርሒ ዝኸውን ኣብ ምልምማድ ምስኦም ከይደ። ግን ብምሉኡ እቲ ካልቸር ናይ ኣምሓራ እቲ ብምሉኡ ኣደኖ ምናልባት ቀበጥበጥ ነይሩ ንክኸውን ይኽእል እዩ ናይ ስድራ። እቲ ምውፃእ እውን፣ ኣዲስ ኣበባ ፀሊአዮ። ግን እቲ ብቐዳምነት ዝፀላእክዎ እቲ ፀወታ ምስቶም ኣዳሙ ድዩ፣ ኣዳሙ ገዳሙ ድዩ ገለ ዝበሃል ነይሩ እቲ ዓላማይ ናቶም። I didn't like them። ፀሊአዮም። እታ ሓንቲ ካብኦም ዝወሰድክዋ ሓንቲ ኣዲዳስ ጫማ፣ ወሲደ። ብኣቢለ ከዓ፣ እቲ ትምህርቲ ምስ ተወድአ ኣስመራ መፅየ። ብድሕሪኡ ኣብ ኣስመራ ዩኒቨርሲቲ ኣትየ። Anyway፣ ብድሕሪኡ ኣብ ጃንዋሪ ኣብ ቅድሚ ዕግርግር ናይ ኣስመራ ንሜዳ ኣትየ። ተመክሮይ ኣብ ተጋድሎ ሓርነት ኤርትራ ተወዲኡ ነፃነት ኮይኑ ስጋብ ሕጂ ካብቶም፣ ዓዲ ተመሊሶም ክሪኡ ዘይከኣሉ ኤርትራዊ እየ። I'm so proud about it። ምክንያቱ ናይ መርገፅ ጉዳይ ስለ ዝኾነ፣ እዚ እቲ ብሓፂሩ ብዚ ኣጋጣሚ እዚ ክብሎ ዝደሊ። ኣብ ርእሲኡ እውን፣ ነያይ ጆኬር ብዓንቶ ምስ ኣሰፋው፣ anyway፣ ኣድቨርታይዝመንት ነቲ ጉዳይ እውን እደልዮ ስለ ዝነበርኩ፣ ጆኬር ኢደይ ሰይሩኒ፣ እሞ ክኸስስ ክመፅእ እየ፣ ክትዓርቀኒ ዲኻ ወይ ካሕሳ ከተኽፍለኒ ዲኻ ኢለዮ። In any way, it's a job። ኣብ ምፅዋት ኣቲኻ ከምታ ዝብላ ዝነበረ ሲ፣ ሓሊፈ መፂአስ ኩዕሶ፣ ዓቕሚ ከም ዘለኒ ንጆኬር ኣሽኪዐዮ ክሓልፍ ምስ ደለኹ ኩዕሶን ኣእጋረይን ሒዙ ትሪፍወን። ሕጂ ኣብ ክንዲ ተስፊኤ ዝኸይድ ኣብ ወዲቐ ከለኹ በቲ እግረይ ገይረ ጎፅ ኣቢለዮ። ብዓቕምኻ፣ ሕጂ ኣትመፅእ እንዲ ከዚኣ ካልኣይ ግዜ ኢሉኒ። ኣነ ከዓ እቲ ኩዕሶ ፈቱ ግዲ ስለ ዝነበርኩ ኮይኑ ከምኣ መፅአዮ። ግን ኣብታ እዋን እቲኣ እታ ኩዕሶ እንድሕር ሒዝዋ ዘይሓዘ ንዓይ ረኺቡኒ። እታ ኢደይ ክወድቕ ከለኹ ሕማቕ ተተርኢሰያ ወዲቐ። ሕጂ የማነይቲ ኢደይ እያ፣ ኣብዚ ብርኪ ኢደይ እሳ ማለት ደይትንቀሳቐስ ኮይና ቁሩብ ኣሸጊራሃኒ ነይራ። ታንክስ ጎድ ግን ዳርጋ 2 ወርሒ ምፅሓፍ ኣይከልኣንን፣ ተምሃራይ እየ ነይረ ሽዑ። ግና ዳሕራይ ናብ ወዲ ፊላ ሰዲዳሃኒ እታ ጋንታ። ሓንቲ መርፍእ ኣብኣ ምስ ወግኣ ካብ ወዲ ፊላ እቲ ጥቓ ሬስቶራንት ተሪኖ እዩ ነይሩ ወዲ ፊላ። ስጋ ኣቦይ ዝበፅሕ ኣብታ ሬስቶራንት ቶስካና ኦረዲ ተፈቲሓ ኢደይ ኣብ ዝነበረቶ ንብርቲ ኮይኑ ብድሕሪኡ ከማን ዋላ ሓንቲ ቃንዛ ኣይረኣኹላን። ስለዚ ምምሳይ ምሳኹም ደስ እናበለኒ ሰሚዐ ኣለኹ። ኣብ ካልእ ዝበለፀን ዝሓሸን ምእሙእ ኣእምሮታትና ነፃ ኮይኑ ነፃነትናን ሓርነትናን ብግቡእ ነዳምፀሉን ነተንፍሰሉን እዋን ክመፀና እናተተስፈኹ እየ። ስለዚ ምስቲ መገሻይ ዘለኹ እናፈራህኩ ሰላም ሕደሩ። ዮሃንስ በርትዕ ከም ቀደምካ። ታንኪዩ። ኣሰፋው፣ ኣሰፋው ከዓ መተዓብይተይ ወዲ ፓራዲዞ ርኢኻ። ፓራዲዞ ንዓኹም ረጊፅና ኢና ንኸይድ ነርና ራስ ኣሉላ። I know, I know. ሓወይ ስሌማን፣ ስሌማን፣ wonderful area boys፣ ካልኦት ጽቡቕ ጸንብረና። ጽቡቕ ምሸት። Thank you. Thank you ሃይልዋ። ኦኬ፣ ትዝክሩ ጽቡቕ ነጊርካ ኣሎ ጆኬር፣ ኩሉ ኢኻ ሴርካዮ ኢኻ። ሕጂ ይቕረ በለሉ ሕጂ። ይቕረ ትብል ዲኻ ሕጂ? ሶሪ ሴረካ ንኩዕሶ ደልየ ኣነ በቃ ሕጂ ክትእትወለይ ከም ዓንተቦ እኮ መሊስዋ እዩ። ዓንተቦ እኮ ዛሪብና ኢና። ኣሰፋ፣ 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 ኣነ ብቅድሚ ሕጂ ምስ ጆኬር ዋላ ሓንቲ የለን። ከምቲ ዓንተቦ ዝበልኩኻ ሲ ኣነ ተሳስኮ ተሓውያ ስመይ ኣብቲ ንግስተ ሳባ ምሸት፣ ንግስተ ሳባ ስቴድዩም ምሸት ሓደ ሓሙስ እናተፃወትና ከለና ትሕት ኢላ ነይራ እታ ኩዕሶ ብርእሰይ ወሲደያ። ቁፅሪ 5 ናይ ማሮሶ ዝነበረ እዩ፣ ጎበዝ እዩ። ብምልእታ እዛ ግሩፕ ዝኣፈየትዋ። ኖ፣ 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 ወዲ ዓጀብ ኣይኮን። ብምልእታ ኣነ እታ ኩዕሶ ወሲደያ፣ እታ እግሪ ግን ብምልእታ ኣብዛ ኣፈይ ኣትያ። ሕጂ ሓቢጡ ደም ኣፍንጫይ ደሚ ገለመለ። ዳሕራይ በዓል ጉራዶ ነይሮም ኣብቲ ኣፍ ደገ ኣብቲ ፀግዒ ይሕክሙኒ ገለመለ። ዳሕራይ ገለ ሪኦም መስለኒ ገለ ኣስተውዒለ። ዳሕራይ መልሓሰይ ስድድ ተበልኩሲ ኣስናን ከማን ሓንቲ ስመይ ደየላ ሽዑ ተሴራ ኣብኡ እያ ተቐቢራ ዘላ፣ ኣይረኸብናያን። ግን ወርቂ ገይሮም፣ ወርቂ ገይሮም ለይ ዳሕራይ ሓማሴን ኣብኡ። ኦኬ። ስለዚ ኖ ሃርድ ፊሊንግ ብዛዕባ እቲ ሓደ ግዜ እዚ እንታይ ምስለካ፣ እቲ ምስባርስ ከም ታዕሊም ይዕልሞ ነይረ እኮ። ሓደ ግዜ ኣብታ ኣለኘሜንቲ ክገብር እንከለኹ ጉርንዲን ዝብሎ ትፈልጦ ትኸውን ኢኻ። እቶም ኣብቲ ቤት ፅሕፈታት ፅቡቅ ንኣብነት ሃይለ ትፈልጦ ትኸውን ኢኻ። ጉርንዲን ይበሃል፣ እዚ ካመሬር ነይሩ ኣብቲ ናይ ሕጂ። ሓንሳ ቦርቴር ዓልመኒ ብለኒ፣ ሓንሳ ገለ ብል። ሕጂ እምበኣር ኢለዮም ስማዕ ይብሎ ኣለኹ። ንስኻ እዛ ኩዕሶ እዚኣ ግበር ኢለዮ። ካብኡ ኣነ ክነቅል ከለኹ ቀልጢፍካ ህደም ካብቲ ቦታ ኣልግስ ኢለዮ። ስለምንታይ ዓይነ ኣይርእየካን ክርእየካ፣ እቲ ግምት እቲ ናተይ እቲ ኣዳህቦ ወይ እቲ ቴንሽን ናተይ ምስታ ኣብታ ኩዕሶ ዝወርዳ ዘላ ኣብኣ ወሪደቐ ንስኻ እግርኻ ኣብኣ ከይትእትዋ፣ ኣብኣ እንድሕር ኣቲኻ ክትስበር ኢኻ እብሎ ኣለኹ። ሕጂ እቲ ምእንቲ እቲ ነብሰይኒ እቲ ግዜ ኩዕሶኒ ከመዛዝን ኢለ ዝገብሮ ዘለኹ። ንሱ እዚ ኣልሃንቱ እዩ ትምልካ ተሽማ ይገበረኒ ኣይተረድኦን ምስልኒ ዋላ እንታይ እዩ። ንሱ እግሪ እቱ ምስ ኣበላ ኣብኣ ከላ ነዛ እግሪ ሓሸም ኣብል ኣለኹ። ወነጊረ እየ ተጠንቀቕ ኣልግሳ ቀልጢፍካ ተዓለ ካብቲ መገዲ ኣልግስ ኢለ። ሕጂ ንኣብነት ዝበዝሕ ግዜ ሕጂ ንበዓል መሓሪ፣ ኣነ ዝያዳ ዝርዳእኒ መሓሪ እዩ። መሓሪ ሓደ ስጉምቲ ንኣብነት ሓደ ተፃዋታይ ሓንቲ ስጉምቲ እንተ ደኣ ቀዲሙ እኳ ወላ ዝበፃሕካ ብፃሕ እታ ሓንቲ ስጉምቲ ንሱ ኣቐዲሙ ሂብዋ ዘሎ ኣይተርክቦን ኢኻ። ስለዚ ንስኻ እናተፈንተትካ ካብኡ ኺድ። ኣነ ክነቅል እንከለኹ ንስኻ ክትእለ ኣለካ ኢለ። ሕጂ እታ ኩዕሶ ክትመልቆኒ ትኽእል ትኸውን፣ ንሱ ግን ኣየምልቆን እዩ። ምኽንያቱ ከመይ ገይረ ንዓይ ከም ዘይሃርመኒ፣ ንሱ ግን ኣብ ዝዓበየ ቦታ እትየ ንዕኡ ከደቅሶ ክእል እየ። ሕጂ እታ መን ኢኻ ትብሎ፣ እታ ጉንቦ እግሩ ኣብ ኣካላ ክትቁርፀ እያ። ምኽንያቱ ሕቖይ ኣብ ሕቖየ ዝሃርሞ፣ እቲ ንሱ ዝሃርሞ ወስ ዝብሎ ኣብ ሕቖይ እዩ ዝኸይድ። እንተዘየርከብክዎ ከዓኒ ቅድመይ ዝፅጣሕ ማለተይሲ ኣነ ኣብኡ ካብ ቦርታ ንሱ ንልዕለይ እዩ ከይዱ ክወድቕ። ሕጂ ኩሉ ግዜ ኣለኛመይ ተገብሮ እየ። ሕጂ እዚ ጉርንዲን ወዲ ኣነ ሕጂ ነታ እቲ መደብ እንታይ እዩ፣ ኣበየናይ ግዜ እንታይ ክገብር እየ ፈልጥ እየ። ዳሕረይ ክኸይድ እንከለኹ ብቕድሚት ክኸውን፣ ካልኣይ እዛ ርእሰይ ዓፂፈ ይግልበጥ እየ። ሕጂ ምስ ተገልበጥኩ ሕቖይ እየ ዝበርዕኡ፣ ኣነ ከዓኒ ናብታ ኩዕሶ ገፀይ ይኸብብ። ሕጂ እግረይ ከዓኒ ይሳፍሕ። ምስ ኣሳፍሐ ይከላኸላ እየ። ሕጂ እዚ እንድሕር መፂኡ እግሩ እቱ እንድሕር ቢሉ ኣብኣ ክሕምሸሽ እዩ። ሕጂ ከም ኣለኛመንት እየ ዝጥቀመሉ ስለ ዝኾንኩ፣ ኣቐዲመ ከማን ብዙሓት ሰባት ከኣ ተሽም ገይረ፣ ኣንስ ከማን ንስኻ ሃይለ ዕድለኛ ስለ ዝኾንካ ኢኻ እምበር፣ ገሊኣቶም ዳርጋ ንህይወቶም ምሉእ ዝሓንከሱ ኣለዉ እዮም። ምኽንያቱ ኩሉ ግዜ ንነብስኻ ከመይ ጌርካ ተድሕን፣ ነቲ ዕላማ ሒዝካዮ ዘለኻ ኸዓ ከመይ ጌርካ ኣትሊስት ምስ በይነይ ከማን ክጥርሾ ኣይክእልን እየ፣ ምስ ሰብ ክህልወኒ ኣለዎ። ንሱ ከዓኒ ብመደብ ኣቐዲምና እንፋለጠሉ እዩ። ንስኻ ምላቕ እዩ፣ ምላቕ እዩ እምበር ንዑ ክህርም ኣይኮነን። ወላ ክሃርማ እንተኮይኑ ምስ ነብሰይ ከጋጭዋ እዩ፣ ምሳይ ክትጋጭ እያ እታ ኩዕሶ። ብቐጥታ ግን ኣይትኣቱን። ምኽንያቱ እቲ ኣፍ ደገ ትዕፅው እዩ ዘሎ። እቲ ምሳይ ክትጋጭ እያ ትኽእል እምበሪ ወይ ከዓኒ ካባይ ክትመልቕ ትኽእል። ስለዚ መሓሪ ብቐጥታ ይሓልፍ ንፖርታ ገይሩ ንዝመልቖ ክኣሪ ኣለዎ። ግን ክፍለ ኣለዎ ካብኣ። ክልቲኦም ብሓደ ክሕምሽሾም እየ ዳሕረይ። እንድሕሪ ኣቲኻ ኣብኣ ክትጠፍእ ኢኻ። ምኽንያቱ ከመይ ጌርካ ትከላኸል ነብስኻ፣ ከመይ ጌርካ ነቲ ሒዝካዮ ዘሎ ዕላማ ከዓኒ ካብቲ ሓደጋ ተውፅኦ፣ እዚ ፕላን። ስለዚ እዚ ከዓኒ እንታይ እዩ? ኩሉ ግዜ ብዙሓት ሰባት እዮም። ንኣብነት ኣሚነ ብዙሕ ኣካሉ ዳርጋ ትግዛብ ዝጉምጨት ገይሮሞ እዮም። ናይ ሰራየ ክሳብ መይቱ እዩ። ስለዚ ሓንሳብ እሞኒ ኦኬ። ሓንሳብ ዕረፍቲ እውን የድልዮ ክኸውን ይኩን። 3 ዝያዳ ክንደይ ሰዓት ጌርና ኣለና? 4 ሰዓት ክኸውን ደልዩ። ጆኬር ክትዕርፍ ተዘይኢኻ፣ ሶሪ፣ ዶንጊ ረሲዕናዮ እቲ ዕረፍቲ። ኣሎ፣ ሓደ መን እዩ ካብ ኣብታ ፌስቡክ ዘሎ? ብርሃነ ገብረ ኪዳን። ማዕሌሽ፣ ሓውለይቶ፣ ሓውለይቶ፣ ሓንቲ በይ ቁሩብ ዝረሳዕኩዋ ኣላ። ሙምክን? ኦኬ፣ ቀጽል። ጆኬር ማለተይ፣ ጆኬር ምስ ወጻና ኣብ ውሽጢ ሜዳ ከም ዝጸናሓና ክሕብር ደልያ። ምኽንያቱ ኣይሓበርናያን እዚኣ። ኣብ ውሽጢ ገለገለ ተፃወትቲ እውን ነይሮም፣ ኣብ ውሽጢ ሜዳ ከም ዝጸናሓና፣ ምሳና ብሓንሳብ ከም ዝኸድና ነዚኣ ንክሕብር ኢለ። ቴንክ ዩ። ኣብ ፌስቡክ ኣድረስ ሓደርሆ መን እዩ? ውላድ ዓጄ ዝፅሕፋ። እስከ ውላድ ዓጄ እታ ኣድራሻ ዶ እዚኣ ሊንክ ትገብራ ናይ ፌስቡክ? ውላድ ዓጄ ከዓ መፃይና ዮሃንስ እዩ። ዮሃንስ። ኦኬ፣ እሞ እዚኣ ሊንክ ተሰድካሉ፣ እዚ ኣራሓድሮ ደልይዋ ኣሎ። ኣለኻ ዶ ጆኬር? ኣለኹ፣ ሕጂ መፅእ ኣለኹ። ምናልባት ገለ ክሰቲ ማይ ወይ ገለ ተዕርፍ ደሊኻ ኣይትኾን፣ ነዊሕ ኣንዊሕናልካ ኣለና። እንታይ ለሚድና እንዲና፣ ዳርጋ ኣብቲ ሰዓትን ፈረቓን ኩሉ ፀወታ ብዘረባ እንደ ዘሕልፎ ነይረ። ሕጂ 3 ሰዓት ዝያዳ ኮይኑ፣ ዳርጋ 4 ሰዓት ኮይኑ ሕጂ። ሓደ እንታይ ኢሉ ሓቲቱ ኣሎ፣ ዓንተቦ ኦረዲ ዝመለስካያ፣ ብርሃነ ገብረኪዳን ዝበሃል ሲ፣ ስለምንታይ እዩ ካርካሳ ተባሂልካ ነርካ ቅድሚ ሕጂ? እዛ ሽም ካርካሳስ ካበይ እያ መፅያ ኢሉ። ዓንተቦ መሊስካያ ነርካ፣ ግን ኣይነበረን ማለት እዩ። ኣብቲ ፌስቡክ ኮይኑ እዩ። Why were you called ዮሃንስ ካርካሳ? እንቶ መሊስካ ነርካ፣ እታ ማኪና ናይ ኦኬ፣ እታ ሓደ ቀደም መጀመርያ ኣብ ካልሲ ክንፃወት እንኮልና መቸም ቁሩብ ንእሽቶ እዩ። ንኣብነት ሓደ ሓደ ግዜ ካልሲ ንስእነሉ ከማን ነይሩ እዩ። ለኑ ግኑን ኣይነበረን እዩ። ጥላም ጌርካ ሳእኒ፣ እተን ኣዴታትና ከዓ ቅርቃብ ዝገብራ፣ ገሊኣተን ከዓኒ ገለ፣ ኣባና ከዓ መዳስ ዝበሃል ወይ ከዓኒ እዚ ናይ ሳእኒ ካልእ እዩ ነይሩ። እዚ ምዕባሌታትና ካልእ እዩ። ሕጂ ምስኡ ተዘራሪብና ኣብኡ ተመሊስና ክንርኢ እንከለና ኩሉ ግዜ ተሽሙ ነርና። ነንሕድና ንፃወተሉ ናይ ከባቢ ኣሎ። መምስ ደቂ ገዛውትኻ ኣሎ። ሓደ ሓደ ግዜ ከዓኒ ደቂ ክረን ላዕላይ፣ ነፍሱ ደቂ ክረን ላዕላይ ብዙሕ እንዲ ዝምቀል። ክረን ላዕላይ ንነፍሱ ከም ምናልባሽ ቶም ዘይትፈልጥዎ ንሕና መንበርዲስ ንበሃል፣ ዓድ ተስፋይ ዝበሃሉ ኣለዉ፣ ደቂ ታሕቲ ዝበሃሉ ከዓ ኣለዉ። ቁሩብ ኣብቲ ጥቓ ብሎኮ ገፁ ዝኸይድ እዩ። ሕጂ ነንሕድና ከዓ ንጋጥም ኢና። ሕጂ እንታይ እዩ፣ ኣነ ኩሉ ግዜ እቲ ተሽማ ኣይፈቱን፣ ክሰዓር ኣይፈቱን እዩ። ክስዕር ከዓ ደሊ፣ ግን እንድሕር ሓሚቐ ከዓኒ ዝያዳ ክሰርሕ ወይ ክስዕር ከም ዘሎኒ እፈልጥ እየ። ሕጂ ብዙሕ ግዜ እቲ ነንሕድና ክንፃወት እንከለና ሓመድ ኢና ንግ ሕጂ እቲ እግርና ከዓኒ ብጥራሕ እግርና ኢና ንፃወት። ከዓኒ ሽዕኡ እዚ ከምዚ ሕጂ ዘሎ ናይ ኣይመስለኩም። ከዓኒ ኩሉ ናትና ዳርጋ ኣዕሩኽ እዩ ነይሩ። እጋርና እሾኽና ሓደ እዩ ነይሩ። ወጋእና ግን ከማን ዝያዳና ጥራሕ እግርኻ ትኸይድ ተኾንካ ከዓ እናተረረ እናሓየለ እዩ ዝኸይድ እቲ ቆርበትና። ስለዚ ኣብቲ ግዜ እቲ እንታይ እዩ፣ ኩሉ ግዜ ንመብዛሕትኡ ኣብ ምግጫው ክመፅእ እንከሎ ዳርጋ ኣነ ብዙሕ ዕጢጤ ኣይብሎን እየ ነይረ። ደሓር ዋላ ብኩድር ዋላ ምግርጫው እንተኮይኑ ዋላ ብምስብባር እንተኮይኑ ከዓኒ ሓመድ ኢና ንጋበር፣ ኣይንመሓሃርን ኢና። ስለምንታይ ክሳብ ድሓረ ካብ ሓልሳ ኢና ከዓኒ ከይድና ሻሂ ዲና ንሰቲ ዋላ ገለ ንሰቲ ዋላ ማይ ክሰቲ ከማን ብሓንሳ እናዕለልና ከምዚ ገይረኪ ከምዚ ገይረኪ እናተባሃልና ኢና ንኸይድ። ሕጂ እቲ ግዜ ጥዑም እዩ ነይሩ። ድሕሪኡ ሓደ እንታይ ኢሉ፣ እዚ ሰብ እዚ ኩሉ ግዜ እንተሰበርካዮ ሃረምካዮ ንነፍስኻ ሕመካ፣ እንተሃረመካ ትቕንዞ፣ እንተ ንሱ ግን ሓንቲ ይከውን ከም ማኪና ከርካስ እዩ፣ ከም ማኪና ግንቦት ትብል ኣሎ። ሕጂ እታ ግንቦት ከዓኒ ማኪና ግንቦት ከዓኒ እማን እያ። እዚ ካብዚ ጎቦታት ብሚና ገይሮም ድዮም ሰባቢሮም ነዚ ዓበይቲ ከውሕታት ሰባቢሮም እምኒ ንገዛውቲ ንክስራሕ ተምፅእ እያ እታ ማኪና። ሕጂ ማኪና ግንቦት ኩሉ ግዜ እማን ስለ ትፀዓን ነናታ ስምብራት እናገበረ ስለ ትኸይድ መርአይ የብላን። ስለዚ እታ ማኪና ከዓ ትኸይድ ትምላ ትሰርሕ። ስለዚ ከምዛ ማኪና ናይ ግንቦት እዩ ኩሉ ነብሱ፣ ከምዚ ሓፂን እንተሰበረ እንተሃረምካዮ ንሱ እዩ፣ እንተሃረመካ ከዓኒ ቃንዛ እያ። ስለዚ ንሱ ከምዛ መኪና ናይ ግንቦት እዩ ተባሂላ። እዚኣ እታ ናይ ካርካስ ተባህላ። ንሱ ከዓኒ ግልያ ጋብር ፍላይ ይበሃል ዘውፃለይ። ስለዚ በሪሃ ክትከውን ተስፋ ንገብር። እታ ክልቲኤን ከዓ ጅምር ከለኹ ነጊረያ ነይረ። እሞ ነጊርካ ነርካ። Thank you. ኦኬ፣ እቲ ክትዕርፍ ዘደሊኻ ዋላ እንድዒ ሕቶ ዘይብልኩም መን እዩ? ባርዴ፣ ባርዴ ኢኻ መፂኡ ኣለኻ እንደገና። እዚ ቲፎዞኻ እዩ። ሃሎ ሃሎ፣ መፂ ኣለኹ፣ መፂ ኣለኹ። ደሓነ። ሕጂ ናይ መወዳእታ እንድያ። እቲ ድናፍቆን እቲ ፅቡቕ ድምፅን ስለ ዝሰማዕኹም ደስ ኢልኒ ክሓድር እዩ። ርኢኻ ኣይትፈልጥን ፈር ጆኬር። እንታይ ክብለካ መስለካ፣ ሓንቲ ሕቶ ናይ ኣብ ክላብ ዝሰርሕ ዝነበረ ገብረ ህይወት ቻርሊ ትፈልጦ? ጉርንዲን። እወ፣ ቻርሊ ገብረ ህይወት ቻርሊ። ገብረ ህይወት፣ ገብረ ህይወት ጉርንዲን ዝበሃል ነይሩ። ቻርሊ ዝበሃል ነይሩ እንድዩ። ቻርሊ ኢሎም ፅውዕዎ። እስከ ደሓን ድሓረይ ሓደ ግዜ ከይደ ከለኹ ዘይክንደይ ማሳጃቶረ ናይ ሕሪቲ ጋንታ ድዩ ናይ ሓንቲ ጋንታን ኮይኑ መስለኒ። ሕጂ ኣብቲ እንዳ ሓማሴን እንዳ ትሪባ ኣብኡ መግቢ ይኸፍልሉ ገለ መሌታት ከምዚ ኢሉ ሓደ ግዜ ነግረኒ ኣሎ። ንስኻትኩም ምስከትኩም ከምዚ ኮይና ንሕና ቦታ ናትኩም ከም ፍሉጥ ማሳጃቶረ ኮይነ ኣለኹ። ነይሩ። ብጣዕሚ ተዛራባይ እዩ ነይሩ፣ መስሓቅ እዩ ነይሩ። ሕጂ እንታይ መስለካ እቲ ክስታይ ከምዚ ቅጥቃጥ ቅጥቃጥ ዝመስል ኣብ ገፁ በቃ በቃ ጉድንዲን እዩ ጉድንዲን። ጉድንዲን እንታይ ማለት እዩ ፈሊጥካ ኣለኻ? ኖ ኖ። ጉድንዲን ቀደም ግዜ እቲ ኣብ ኤርትራ ክልተ ረድዮ እየን ነይረን። እወ፣ ሳባን ጉርንዲን። ና ና ና፣ ፅናሕኒ፣ ኣይኮነትን። ሓንቲ ቴሌፎን ኪን ትብል፣ ሓንቲ ከዓኒ ጉርንዲን እያ። ሕጂ ጉርንዲን ዝኾነ ሰብ ክዛረብ ከሎ ፅን ኢሉ ይሰምዕ፣ ዳሕራይ ይዛረብ። እንታይ ኸዚያ ከምዛ ሬድዮ ጉርንዲን ኮይንካ ኢሎም። ሕጂ ጉርንዲን ይብልዎ ሲ ሬድዮ ማለት እታ ጉርንዲን፣ ጉርንዲን ናይቲ ቀደም ግዜ ናይ ጀርመን እያ መስለኒ፣ ናይ ገዛ ናይ ሆላንድ ኣይፈልጥን፣ ግን ጉርንዲን ትበሃላ እዚአን ቀደም እዚ ሶኒ ገለመለ ዝበሃላ እዚ ኣይነበረን ቀደም። እቲ ገሊአን ነይረን ዲስኮ ተባሂሉ ዝመፅእ ዝነብር ብማኒል እያ ትሰርሕ። ትዝውር ትዝውር ትዝውር፣ እስኻ መምክን ሓደ 5 ደቂቕ ዋላ ክንደይ ትም ኢልካ ማኒልያ ጌርካ ትዝውሮ ትፀንሕ። እቲ ስፕሪን ይጥቕለል ይጥቕለል ትፀንሕ፣ ድሓረ ቀስ እናበለ ክፈትሕ ክፈትሕ እቲ ስፕሪን። ካብኡ እቲ ስፕሪን ምስ እናተፈትሐ ክኸውን ከሎ ደርፊ ይደርፍ። እሱታት ነይሩ። ዳሕራይ ከዓኒ ሕጂ ዋላ እዚ ቴፕ ዝቐድሑ ዝነበሩ በዓል ኣብርሃ ሰጊድ ካብ ምንታይ እዮም ዝቐድሖም? ብጉርንዲን ወይ ከዓ ቴሌፎን ኪን እዮም ዝቐድሕዎ ነይሮም። ቴሌፎን ሬድዮ ነይረን። ካብኡ እተን ሬድዮ ከዓኒ ቂጭን ዝብላ ኣብኡ ተፀጊዕካ ሓደ ግዜ ኣብኡ ኢኻ ትደሊ እቲ ሬድዮ። ስለምንታይ ከምዚ ናይ ሎሚ ዘሎ ዝተፃረየ ነገር ኣይኮነን። ስለዚ ሬድዮ ኣብ ዓድና ዝነበራ ሬድዮ ጉርንዲን ይበሃላ፣ እታ ሓንቲ ከዓ ቴሌፎን ኪን ትብል ነይራ። እዘን ክልተ ጥራሕ እየን ነይረናና። ስለዚ በዚ እዩ እቲ ጉርንዲን ጉርንዲን ዝበሃል ከዓኒ። ጉርንዲን ከዓኒ እቲ ኣብ ሬድዮ ገይሮም ዝዛረቡ ከምዞም ጋዜጠኛታት ማለት እዩ። ጉርንዲን ማለት ናይ መግለፂ ናይ ሬድዮ፣ ናይታ ሬድዮ ዝነበረት ግዜ እዩ። ጆኬር፣ በል እሞ ብጥዑም ሰሚዕና ኢና። ስለዚ ሰላም ዘለዎ ለይቲ። ኦኬ፣ የቐንየልና፣ የቐንየልና። ዕድመን ጥዕናን ሃብካ ምስ ኩሉ ሙሉእ ፋሚልያኻ። ኩልኹም ኣሜን ኣሜን ኣሜን። ብጣዕሚ ጽቡቕ ኣምሲና፣ ናይ ቀደም ኩሉ ተዘኻኺሩና። ሕጂ ንኣብነት ኣነ እንታይ ክብለካ መስለካ፣ ሜሎቲ ብኣና ኢና ተጀሚራ። ሜሎቲ መጀመርያ ደቀምሓረ ከይድና ምስ ሳንቶስ ኢና ተፃዊትና። ወዲ ዓብደላ ሽዑ ንዓና ተሸብረና ነይራ እያ ሜሎቲ ከይኣተወት ከላ። ደሓር ላቲላ ካብ ሰረቢ ናብ ሰረቺ ምስ ተመልሰት ሜሎቲ ገዚኣታ። መግዚኣ እንታይ ነይሩ መስለካ? ፋውሬቲ ትፈልጣ ኢኻ፣ እታ ኣለኛቶሪ ናይ ኣክሎግዛይ ነይራ፣ ናይ ሓማሴን እውን ነይራ። ፋውሬቲ ሽማ ጢልያን እንዳ ሜሎቲ። ዓላሚ ናትና ነይሩ እዩ። ናትና ነይሩ ዳሕረይ እዚ ፋቮሪት ናትና ነይሩ ዓላሚ። እወ፣ ሕጂ ሽዑ እንዳ ሜሎቲ ትሰርሕ ስለ ዝነበረ እሞ ብሜሎቲ ደይ ንገብራ ኢሎም ንላቲላ እዮም ገዚኦማ ሜሎቲ ተባሂላ ክሳብ ሕጂ ዘላ እምበኣረ። እቲ ሱር መሰረታሲ ብኣና ዝተጀመረት እያ ክብለካ ክእል። ሰላም ለይቲ። ቻው። ኩልኩም። ኦኬ፣ የቐንየልና ወንድሞይ። ቴንክ ዩ፣ ቴንክ ዩ። ቻው፣ ቻው። ብጣዕሚ የቐንየለይ ኣነ እውን። ኦኬ። ዮሃንስ፣ ዮሃንስ፣ ዮሃንስ። መርሓባ ሃይለ፣ ሃይለ ንጉስ። ከመይ ቀኒኻ? ወዲ ጋንታይ፣ ጽቡቕ ኣለኹ። ጽቡቕ ሰኒ። ኣብ ክላብ ሓማሴን ደኣ ግርማይ ዑቕባዝጊ ዶ ኣይኮነን ዝሰርሕ ነይሩ ዮሃንስ? ግርማይ ዑቕባዝጊ ሕጂ ኣብዚ ስዊዘርላንድ ኣሎ ጀነቫ። እንታይ ይሰርሕ? እንታይ ዘለካ ቀደም ንሳቶም በዓል ሓደ ነይሩ። ሰርቪስ ኣብቲ ክላብ ማለት እየ ዮሃንስ። ጉርንዲን ምናልባት ነይሩ ክኸውን ይኽእል እዩ። እሶም እንታይ መስለካ፣ እቲ ሕጂ ንዛረበሉ ነበርና ጉርንዲን ዝብሎ ዘለኹ፣ ሓዉ ነይሩ ሓደ ኣብ ምንታይ ኩዕሶ ፀዋት ነይሩ ከማን ነዊሕ እዩ ሓዉ። ተረዲካኒ? ሕጂ እዚ ጉርንዲን ዝብለካ ዘለኹ ሕጂ ነዊሕ ዝገበረ እዩ። ጠብዓን ካብቶም ከባቢ እዩ ከማን ንሱ። ሕጂ ከማን ጠፊኡኒ። ሕጂ ብቐዳማይ ኣብ 2006 ከይደ ከለኹ ረኺበዮ ነይረ። ሕጂ እቲ ንሱ ኣብ ማሳጃቶረ ኮይነ ኢሉኒ። ሕራይ በለ፣ ኣነ ከዓ ሰሓቕ መይተ፣ ጽቡቕ ኮንካ ኢለዮ። ሕጂ እንዳ ትሪባ ይኸፍልሉ። ህድከ እንደገና ከም ቴክኒኮ ይሰርሕ። እንታይ ደኣኒ ኩሉ ግዜ እቲ ዓለም ደኣ ለውጢ ኣለዎ እንድዩ። ላዕሊ ዝነበረ ታሕቲ፣ ታሕቲ ዝነበረ ከዓ ላዕሊ ኸውን። ስለዚ ፅቡቕ እዩ ኢለዮ ከዓኒ ብኣ ከይደ። ግን እንታይ ማለት እዩ፣ እቲ ኩነታት ኣሎ እዩ፣ ግን እቲ ጠገለ ዘይብሉ ነገር ኮይኑ እዩ እምበሪ ብዙሓት ሕጂ ንኣብነት ብዙሓት ሰባት ሕጂ ደቂ ከረን ኣፋለጡና ኢሎም ኣብ ከረን ዝመፅኣና ክልተ ድዮም ሰለስተ ነይሮም ደቂ ከረን ኮይኖም ሲ ካብ ከረን መፂኦም ኣብ ኣስመራ ተፃወትቲ ኮይኖም ብዘይ መጠን ንፉዓት እዮም። ኣንስ ከማን ብዙሓት ተፃወትቲ ከማን ርኢ ነይረ፣ ስለምንታይ ኣብቲ ፀወታ ከይድ ነይረ። ሕጂ ሓደ ካብቲ ዝገርም ከማን ናይ ደቂ ኣንስትዮ ፀወታ ከማን ርእየ ሓደ ግዜ። መጀመርያ ቅድሚ እቲኦም ዓበይቲ ጋንታ ዝፃወቱ እቲ ይፃወት ነይሩ። ንኣብነት ቀይሕ ባሕሪ ገለመለን ፋይናል ዝፃወቱ ነይሮም። ሕጂ እቲ ናይ እቲ ስፖርት ሲ ኩሉ ግዜ ኣበይ ክኸይድ ኣሎ ምስለካ፣ ነንሓድና ሰብ ህዝቢ ናይ ህዝቢ እዩ። ቀዛ ቀድም ገቢለ ከማን ንገልፆ ነይረ። ናይ ህዝቢ እዩ። ንኣብነት እቲ ስፖርት ንሕና መሰረቱ ናይ ህዝቢ እዩ። መንግስቲ ዝበሃል፣ ሃይለ ስላሴ ዝበሃል፣ ዋላ ገለ ዝበሃል ኢዱ ዘእትወሉ የለን። ናትና እዩ በቃ። ባዕልና ኢና ምርጫ ንገብር፣ ባዕልና ኢና መደባት ንፈጥር፣ ባዕልና ኢና ገለ ንገብር። እቲ ህዝቢ ናቱ ኣለዎ። ኣብ ነፍሲ ወከፍ ንመራሒኡ ተሽሙ ዝገብር ኣነ ነብሰይ ከማን የውርድ ነይረ እኳ። ስለምንታይ ንኣብነት ሕጂ ኣስሓይታ ዝበሃሉ ነይራ፣ ህቦብላ ዝበሃሉ ነይርና፣ ተመቃቂልና ነይርና ኢና። ሕጂ ስለምንታይ ተበልካኒ፣ እዚ ከምዚ ሕጂ ዘለናዮ እዚ ናይ ፖለቲካ ናይ በዓል ተስፋይ ወልደዳዊት ናይ በዓል መሃፀን ንመን ኢኻ ትብሎ ፀለመ ክገብሩ ዘለም። ስለምንታይ ፀለመ ገብር ነይሩ? ምናልባሽ ከማን ካሊእ መዓልቲ ክንዛረበሉ ይግባእ እምበሪ ነዊሕ እዩ እቲ ታሪኹ። ምኽንያቱ ጥቕሚ ነይሩ ዝነበሮም ገባል ነይሮም እዮም። ስለዚ እቲ ጥቕምታት ዝነበረ ከማን እንደገና ክርከብ ክፍለጥ ገለ ኣብ ምትሕሓዝ ምስ ከኣለ ክሳብ ቤት ፍርዲ ዝበፅሑ ነይሮም እዮም ኣብ ገለገለ ግዜታት። ስለዚ እቲ ኩነታት ሕጂ ናብኡ ኣቲኻ ሸንኮለል ኢልካ ምውዓል ብዙሕ ኣገዳሲ ኣይኮነን። ግን ኩሉ ሰብ ገሊኡ ብጥቕሚ ዝርእዮ ኣሎ፣ ገሊኡ ከዓ ብዕላማ ዝርእዮ ኣሎ፣ ገሊኡ ከዓኒ ብተፈታውነት ወይ ተፈላጥነት ዝገብር ኣሎ፣ ገሊኡ ምስ ስራሕ ዝተኣሳሰረ ናቱ ኣለዎ። ሽግሩ ብዙሕ እዩ። ግን ሓደ ካብዚ ኩሉ እንታይ እዩ እቲ ዕላማ? ሓደ ነገር ኣሎ። ዕላማ፣ ንዕላማ ኢልካ እትቃለሰሉ ኩሉ ግዜ ኣብ ቅንዕና፣ ምስ ቅንዕና ዝተኣሳሰረ ዕላማ ቅንዕናኒ ኣሕዋት እየን። ንዕላማ ቅንዕና ዘይብላ እንተኮይና ንቅድሚት ኣይትኸይድን እያ። ንቅንዕና ዕላማ ተንኮል እንድሕር ትእትወላ ኮንካ ወይ ከዓኒ ጥቕሚ ትእትወላ እንተኮይንካ ኩሉ ግዜ ሽግር ክህልወካ እዩ። ስለዚ እዚ ዘባስን ነይሩ ንዓይ። ስለዚ እንታይ እዩ ኩሉ ግዜ ደስ ኢሉካ ተሓጒስካ ታሪኽካ ክትገልፅ እንተ ደኣ ኾይና ቅንዕና እንተሎ ጥራሕ እዩ። ትንኩልና፣ ስርቂ፣ ጥቕሚ እንተላ ግን ኩሉ ግዜ ናይ ሕልና ምትንኻፍ ስለ ዘሎ ሽግሩ ቀሊል ኣይኮነን። እሞ ዝኾነ ኮይኑ ዝተጋጌና ኣብ ልብና እንተንምለስ፣ እቲ ዝተጋጌና ይቕሬታ ክንሓትት እንተንኽእል፣ እዚ ኩሉ ሽግራት እዚ ምተቐንጠጠ ነይሩ ዝብል እዩ ናተይ ርእይቶ። ግን እዚ ክሳብ ዘይገበርና፣ እዚ ክሳብ ክነረጋግፅ ዘይከኣልና ከዓኒ ንቕድሚት ክንከይድ ከም ዘይንኽእል ከዓ ኩሉ ግዜ ዝዛረቦ ነገር እዩ። ስለዚ ስፖርት ብዘይ መጠን ፅቡቕ እዩ። ንምዕብልና ዓቢ ግዜ እዩ ዝፃወት። ምናዳ ምናዳ ንሃገራዊ ንሃገርነት ንምምስራት ግዲኡ ኣበርክትኡን ፅቡቕ እዩ፣ ዓብዪ እዩ ከዓኒ። ስለዚ ወላ ንግደፍ ከማን ተዛሪበ ክሰምዕ ዝኽእል ሰብ የለን ኣብዚ ግዜ እዚ። ክዛረብ ዝደሊ እምበር ክሰምዕ ኣይደልን። ክዛረብ ዝደሊ ናቱ ዕላማ ከረጋግፅ ስለ ዝደለ እዩ። ንኤርትራ ከዓኒ ንኣብነት ኣነ ናተይ እቲ ኣብ ስፖርት ዘሎኒ ርእይቶ ክተሓጋገዝ ከማዕብል ይግባኣኒ። እወ፣ ግን ኣነ ጥራሕ ኣይኮንኩን፣ ኣሽሓት ኣለዉ ኣብ ኣስመራ ኣበርክቶኦም ብዘይ መጠን ዕዙዝ ዝኾነ፣ ግን ዕድል የብሎምን። ዕድል እንድሕር ዘይትህብ ኮንካ ትብል ኢልካ ሓረስታይን ረፋዕ ንዝነበሩ ነቲ ስፖርት ከመሓድርዎ እንድሕር ኬድካ ንሳቶም ጥራሕ እዮም ነቲ ንስኻ እትደልዮ ክሰምዑኻ ዝኽእሉ። ኩላቶም እዞም ናይ ቀደም ተፃወቲ ዘለዎ ወዲ ሃይለ ኣብዮሞ እዮም ክነግረካ። ስለምንታይ እዚ ኣይንኸስበሉን ኢና፣ ኣይንጥቀመሉን ኢና፣ ንህዝብና ዘይንጠቕመሉ ከዓ ኣይንገብሮን ኢና። እዛ ተወዲዐ እምበር ብበዓል ኣብርሃ ጨጋዕ ቅድሚ ሰብ ናይቲ ኮሚሽን ሓላፊ ነይሮሞ ከምቲ ንሱ ዝደልዮ ከምቲ ንሶም ዝደልዮ ኣይከይድን ምስ በሎም ከዓ ሰጊጎሞ። እዚኣ ሓውና ሃይለ እዚኣ ክብለካ ዝደሊ። ስለዚ ቁሩብ ከቢድ እዩ እቲ ናይ ስፖርት። ስለምንታይ ናይ ሕልና ጉዳይ እዩ። ሓደ ሰብ ጥዑይ ሕልና ክገብር ኢኻ ትገብሮ ኣብቲ ስፖርት እምበር ካልእ ሓንቲ የብሉን። እቲ ጥዑይ ሕልና ግን ዝምድንኡ እናሓየለ እናማዕበለ እናተኸባበረ እዩ ዝኸይድ። እዞም ኩልና ሕጂ ኣብ ስፖርት ንፋለጥ ክነግረካ ተፃዋታይ ይኹን ቲፎዞ ዓብዪ ክብሪ ኣለና፣ ነንሕድና ንከባበር ኢና ክነግረካ። ሕጂ ኩሉ ግዜ ኣነ ሃይለ ፈልጠካ፣ ፅቡቅ ገይረ ፈልጠካ፣ ኣብ መጀመርያ ዝርእየካ ዋላ እንሻላ ሽምካ ቀይር ኣይትቀይር ብድምፅኻ እየ ዝፈልጥ። ነዚ ከን ግን ንስኻ ኣባይ ዘሎካ ኣኽብሮት ትፈልጥ 100 ካብ 100 ኣረጋጊፀ እየ ዝፈልጥ። ነዚ ከን ስለዚ እቲ ስፖርት ናቱ ባህሊ ኣለዎ። እቲ ስፖርት መፋቐሪ መከባበሪ ስለ ዝኾነ ናቱ ክብሪ ኣይከይድን እዩ። ኣብ ዋጋ ዕዳጋ ዝእቱ ከማን ኣይኮነን። የቐንየለይ ሃይለ። ምናልባሽ ካልእ ርእይቶ እንተህልወካ ወይ ከማን ክትብሎ ትደሊ እንተለኻ ንዓኻ ሂበካ ኣለኹ። ኦኬ ሃይለ፣ እሞ ገለ ኣለካ ድዩ ትውስኽ ኣለካ? ቴሎ ኣነ ሓንቲ ስኢላ ገለ ሕቶ ኣለሃኒ። ኣነ ባዕለይ ዝሓስባ ዘረባ ኣላ፣ ንዓኻ ክሓተካ እየ ጆኬር፣ ዋላ ካልኦት እውን ክምልስዋ። እንታይ ዝብል እቲ ቀደምቲ ኩዕሶ ዝለዓለ ጥርዚ በፂሑ ነይሩ ኣብቲ ኣስመራ ኮነ ብኤርትራ ኩሉ እቲ ላዕሊ ስፖርት፣ ሙዚቃ፣ ኩሉ እቲ ኢንተርቴይንመንት ዝበሃል ናይ መንእሰይ ክሓቁፍ ዝኽእል ኣገባብቲ ኣብቲ ለዓለ ጥርዚ በፂሑ ነይሩ። ገድሊ ግን ነዚ ኩነታት እዚ መዝሚዞም ኣብቲ እዋን እቲ ኣነ ዝዝከረኒ ከምዚ ዝሓስቦ ዘለኹ መንእሰይ ኣብ ገድሊ ምትኳር ኣብዩ ነይሩ። ኣብቲ እዋን እቲ ኩሉ ጥራይ ኣስመራ ዋዕዋዕ ፌስታ ናብቲ ላዕልን ታሕትን ናይት ክለብ ኣብ ገለ ኩሉ ማዕቢሉ ስለ ዝነበረ እቲ ኢንተርቴይንመንት ሃይ ደረጃ በፂሑ ነይሩ። መንእሰይ ኣብ ከምኡ ጥራይ ዘድህብ ነይሩ። እቲ ነዚ ኩነታት ከዓ ገድሊ ከዓ እዚ መንእሰይ እዚ ምውፃእ ኣብዩ ንሜዳ ገለ ንግበር ካብ ዝብል ድዮም ነዚ ስፖርት ዲስማንትል ገይሮም፣ ነቲ ሙዚቃ ዲስማንትል ገይሮም፣ ኩሉ ክዕፆ ኣለዎ ምእንቲ ህዝቢ ክወፅእ ከምኡ ዝገበሮ ብከምኡ ምክንያት ድዩ ዝብል ከምኡ እንታይ መስለካ? ኣነ ብከምኡ ምክንያት ኮነ ኢሎም ነቲ ህዝቢ ምእንቲ ክወፅእ ስፖርት ክደክም ኣለዎ፣ ሙዚቃ ክደክም ኣለዎ ምእንቲ ህዝቢ ንሜዳ ንክወፅእ። እዚ ፅቡቅ ነይሩ፣ ፅቡቅ ዝብል እዩ። ነቲ ህዝቢ ነታ ከተማ ጥዋዕዋዕ ኣቢልካ እቲ ዝማዕብሎ ነበረ ንድሕሪት መሊስካስ ነቲ መንእሰይ ምእንቲ ክተውፅእ እቲ ድሌቱ ነቲ መንእሰይ በቃ ዳርጋ እዩ ነይሩ እቲ ገድሊ ተጠቐመሉ ቴክኒክ እዚ። እንታይ ዶ እቲ ትብሎ ዘለኻ ፅቡቅ እንዲ ትሕቱ ግን እቲ ወዲእካ ዲኻ? ደሓን እንታይ መስለካ? ዝኾነ ዓይነት ነገር ብዘይ ግዜኡ ዝኸይድ የለን። ወላ ቆልዓ ክውለድ ተኮይኑ ኣብ ግዜ እዩ ዝውለድ። እቲ ቃልሲ ውፅኢት እዩ። ጠብዓን እቲ ናይ ሜዳ ናቱ ግዜ ናቱ ተፅዕኖ ኣለዎ። ናይ ኢትዮጵያ ከማይ ቁሩብ ትንክፍክፍ ኣቢለ ነይረ። ናይ ኢትዮጵያ ተፅዕኖ ናቱ ኣለዎ። ሕጂ ኣነ ሓንቲ እንታይ ብለ እዚ ጋንታ ዝጠፋ ኣሎ። 2-3 ዓመት ተፀኒሕና ጥራሕና ክንከይድ ኢና እየ ዝብል ነይረ። ስለምንታይ እንተልካኒ ኩሉ እቲ ሽጣራታት እቲ ናባና ዘሎ ሽግር እንታይ መስለካ ዘይ ኣንዊሕና ስለ ዘይንርኢ እዩ። ፖለቲካ ቃል ብቃሉ ጥበብ ማለት እዩ። እቲ ጥበብ ከ እንታይ እዩ እንተኢልናዮ ንስልጣንካን ንዕድሜኻን ዘናውሕ ምጥባብ ትገብር ወይ ሽጣራ ትገብር ማለት እዩ። ካልእ የብሉን። ሕጂ ኢትዮጵያ ካብቲ ዝገብርዎ ዝነበሩ ቅድም ኣቢለ ትንክፍ ኣቢለ እያ ነይረ። ንኣብነት ጋንታ ሓማሴን ሰረቢ እንታይ ኣድለያ? ተዲካኒ ሓንቲ ጋንታ ኣባል ናይ ናሽናል ቲም፣ ፈርስት ናሽናል ድዩ ገለ ብልዎ፣ እንታይ ካ ትብሎ፣ ኣብ መንጎ ኢንተርናሽናል ናሽናል ዝበሃል ምሽ ኣሎ፣ እዚ ሃገራዊን እስከ ንኣብነት እዚ ጋንታ ናትና ናሽናል ኤ፣ ናሽናል ኤ እዩ ዝብሎ፣ ናሽናል ኤ። ኣህጉራዊ ክትብል ከለኻ ኢንተርናሽናል ኸውን። ኖ ኖ ኖ፣ ናሽናል ኤ ይብሎ ነይሩ። ናሽናል ኤ። እቲ ናትና ሕጂ ናሽናል ኤ እዩ። እቲ ንኣብነት ናይ ከም በዓል ሰራየ፣ በዓል ገጭዋ፣ ኣዱሊስ ናሽናል ኣብ ናይ ውሽጣዊ ጉዳይ ናገር ጥራሕ እዩ። እቲ ኤ እያ ጥራሕ ወሲኻ ዘላ። ሕጂ ንሕና እንታይ እዩ ናይ ኤርትራ ናይ ናሽናል ኮይኑ ንሕና ምስ ሸዋ ንፃወት፣ ንሕና ምስ ሃራር ክንፃወት ንኽእል። ካብቲ ከባቢኻ ዘሎ ዝፃወት ማለት እዩ። ሕጂ ሓንቲ ናሽናል ኤ ዘላ ካልእ ጋንታ ክትፈጥር ኣለዋ ክብል እንከሎ ነቲ ጋንታ ካበይ ክምፃእ፣ ካበይ ትምፅእ? ሕጂ ካብተን ዘለዋ ካብ ክትፈጥር ንግድን እዩ ይብሉካ ኣለዉ። ንሳ ከዓኒ ንስኹም ክትፃወቱ እንከሎም ቅድሜኹም እታ ቢ ትፃወት። ተርድካኒ? ሕጂ እተን ናይ በዓል ሰራየ ናይ በዓል ምንኻ ትብሎ ምቅሊት የብልክን ይብልዎን ኣለዉ። ተረዲካ? ንኣብነት ለገጭዋ ትኹን ሰራየ ትኹን ኣዱሊስ ትኹን ምቅሊት የብለን። ሕጂ እቲ ንዕኣን ክኣትወን ዝኽእል ከዓኒ ዳርጋ ሓደ ርብዒ እዩ ንዕኣን ክኣትወን ዝኽእል። እቲ 100 ካብ 100 ዝኣቱ ግን ሓማሴን ኣከለ ጉዛይ፣ ሓማሴን ሳን ጆርጆ፣ ሓማሴን ገለ ክኸውን ኩሉ ከዓ ክኣቱ። እቲ ቢ ናይ ሓማሴን እዩ፣ እቲ ቢ ናይ ካልእ ጋንታ እዩ። ሕጂ ወፃኢ የብሉን። እቲ ገንዘብ ሕጂ ብቐጥታ ንኢትዮጵያ ይኸይድ። ሕጂ ወፃኢያ ግን ካብቲ ቀደም ዝነበረታ ጋንታ ሓማሴን ንኣብነት ኣከለ ጉዛይ ትኹን ዋላ ሓማሴን ወፃኢያ ግን ካብቲ ቀደም ዝነበራ ንላዕሊ ይኸይድ ኣሎ። ሕጂ በቲ ሓደ ይፃበብ ኣሎ። ነቲ ተፃዋታይ ናብ ተሬቢ ዘሎ ናብ ገለ ዘሎ ተስፋ የብሉን። ክሓልፍ ኣይክእልን እዩ፣ ክወዳደር ኣይክእልን እዩ። ካብኡ ኣከለ ጉዛይ ክትወስድ እያ፣ ቴሌኮሙኒኬሽን ጋንታ ክትፈጥር እያ፣ ሓማሴን ከም ጋንታ ክትፈጥር እያ። ኩሉ ተፃዋታይ ካብኣተን ኢኻ ዝቕለብ ነይሩ። ንዐን ከዓ ከጥፈን እዩ፣ ክሓከን እዩ። ስለዚ እቲ መንእሰይ ሕጂ እንታይ ይኸውን ኣሎ? ተስፋ እናቆረፀ ምዕባለ ዘይርእየሉ እናኾነ ከዓኒ ተስፋ እናቆረፀ ኸይድ። ኣንቲ እቲ ስፖርት ናትና ወድቕ፣ እቲ ተፃዋታይ ከዓኒ ተስፋ ምስ ቆረፀ ንሜዳ። እዚ ሽጣራ ናይ ኢትዮጵያ እዩ። ሓወለይቶ እጠፍእ ኣሎ እዚ ጋንታ። ድሕሪኡ ሓንቲ ከዓ ክነግረካ፣ እቲ ገንዘብ ዓዳሚት 8 ካብ 100 ትወስድ፣ ተዓዳሚት 5 ካብ 100 ትወስድ። ተዲካን ቀደም ዝነበረ ናይ ንግስቲ ሳባ፣ ንግስቲ ሳባ መዛገጃ ቤት ናታ ምቅሊት ትወስድ። ተዲካኒ እንደገና እታ ፌደሬሽንን እትን ገለን ናይ ወተሃደር ድዩ ናይ ገለመለ ናይ ዋርድያ ከፊለን ፍርቂ ፍርቂ መቀሉ። ተዲካኒ ደሓረይ ግን ተቀይሩ። ሕጂ በዓል ለገጭዋ በለን በዓል ዘንት ኣብነት እየ ዝብለካ፣ ኣብነት እየ ነግረካ ዘለኹ። ምንቲ ገሊኣቶም ኣኒስካየን ገለ ጌርካ ከይትብህሉ ምንቲ እተን ቢ ዘሎ ንኣብነት ከም ቢ ተባሂለን ወይ ከዓኒ ሰሪ ኤ ናሽናል ኤ ተባሂሎም ዘለዉ እና ኤ ዘይኮነ ናሽናል ተባሂሎም ዘለዉ ወይ ከዓኒ ከም በዓል ሰራየ ገለመለ ዝበሃላተን ናይ ካልኦት የብለንን ገንዘብ ኣታዊ የብለን። ካበይ ክረኽባ እየን? እቲ ሰብ ዝጥምቶ ዘሎ ነቲ ልዕሊኦም በዓል ሓማሴን ኣከለ ጉዛይ ቴሌኮሙኒኬሽን ምስ ናይ ጡጥ ምስ ባህሊ ናይ ኢትዮጵያ ዘሎ ዝወዳደራ ንዐን እዩ ከም ዓቢ ገይሩ ዝርእየን። እተን ካልኦት ግን ዝርእየን የብለን። ሕጂ ኣብ ቁጠባ ዋላ ምቅሊ ዝረኽቦ የብለን ኣብቲ ሜዳ። እቲ ዝኣቱ ከዓ ውሑድ። ናይ በዓል ሓማሴን ከዓኒ ዋላ እቲ በዓል ኣከለ ጉዛይ ዋላ ቴሌኮሙኒኬሽን ከዓኒ ጋንታ ስለ ዘለዋ ምስቲ ጋንታ ምስቲ ገለ ትገብሮ ትረኽቦ ውሑድ። ንሰን ከዓኒ ብቐጥታ ኣዲስ ኣበባ እየን ዝኸዳ። ካብ ኣዲስ ኣበባ ኢኻ ምቅሊት ዝበካ። ካብኡ ሓማሴን ከይዳ ገለ በላሽኹም ዶ ሆቴል ከምዚ ጌርኩም ዓራት ኣብ ቀዲድኩም ገለ ኢሎም ከዓ መቃቂሎም ኣብኡ ሂቦም ቆራሪፆም እዮም ዝቡኻ። ቅርሺ ዝነበረ 10 ቅርሺ ገብርዎ፣ 10 ቅርሺ ዝነበረ 100 ቅርሺ ገይሮም ከም ቃሕ ዝበሎም ከፊሎም ነቲ ገንዘብ በላዕ ቆራሪፆም ይቡኻ። እዚ ኮነ ኢልካ ንከተጥፍእ ኢልካ ከተዳኽም ኢልካ ትገብሮ ዝነበርካ ትሪክስ ናይ በዓል ኢትዮጵያ እዩ። እዚ እቲ ክነግረካ እቲ ተንኮላት ናይ በዓል ኢትዮጵያ። እዚ ኩሉ ግን ኣደይ ዘሐጉሰካ እንታይ እዩ? ንሕና ነቒልና ነዛ ሃገር እዚ ንናፀነት ኢልና ተቓሊስና ከም ህዝቢ፣ ህዝቢ ከዓ ተዓዊቱ። እዚ ሕጂ ወላ እዚኦም ናይ ፖለቲካ ስኽራን ዘለዎም ሕማቕ ስለ ዝገበረና ኢሳያስ ከምዚ ሓሪድና ገለ ገይሩና። ኢሳያስ ሓሪዱ እኳ ንኢሳያስ ፅላእዮ። ኤርትራ ዝፅልእ ግን ኣሎካ ድዩ? ንኢሳያስ ፀሊእካ ኢልካ ንኤርትራ ዝሸይጥ ሰብ ልሕሎ ኮይኑ ዝሞተ ጥራሕ እዩ። ትግራይ ይሕሸኒ ኣሕዋትና እዮም። ኣነ ንኤርትራ ናፅነት መን መን እዮም ተቃሊሶም? ተጋሩ። እዚ ኩሉ ኤርትራዊ ተቃሊሱ ኤርትራ ናይ መን እያ እንተበልካ ናይ ኤርትራውያን እያ። እዚ ኣንተ ከማን ኤርትራ ናይ ኢሳያስ ኣይኮነትን። ኤርትራ ናይ ኤርትራውያን እያ። ሕመቕ ኣለና፣ ንሕመቕና ነተዓራሪ፣ ኤርትራ ናትና ምዃና ከነረጋግፅ። እዚ ናተይ ርእይቶ እዚ እዩ። ግን እዚ ኩሉ ሽጣረታት ናይ ፖለቲከኛታት ክንስዕሮ ኣይከኣልናን። ተንኮል ናይ ፖለቲከኛታት። ፖለቲከኛ ማለት እኮ ተጠቃሚ ናይ ጉጅለ እዩ። ሃገር ግን መዓልታዊ፣ ዓመታዊ፣ ወርሓዊ ምምሕያሽ ዝፈጥር ኣሰራርሓ ከቕውም ዝደሊ ህዝቢ ማለት እዩ። ሃገር ናይ ህዝቢ እያ። ናይ ህዝቢ ክንከውን እንተ ኮይና ሎሚ ናይዛ ሃገር እዚኣ ናይ ኤርትራውያን እንዳ ናይ ኢሳያስ እያ እዛ ሃገር እዚኣ። ብሕማቕና እኳ ኢና ንኢሳያስ ንሃገር ናይ ኢሳያስ ክንገብራ ክኢልና ዘለና። ሃገር ናትና ክንገብራ እንተ ኮይና ኤርትራ ቀዳመይቲ፣ ኩልና ከዓ ብስም ኤርትራ ቀዳማይ፣ ኤርትራ ሽግራ ክቕንጥጥ ኣሎኒ ዝብል ሰብ ክኸውን። ሽግር ናተይ ሽግር ናይ ኤርትራ እዩ፣ ሽግር ናይ ኤርትራ ከዓ ሽግረይ ክኸውን ኣሎ። እዚ ከይኣመና ሓመድ ክዕደ ስጉምቲ ንኸይድ። ኤርትራ መን እዩ? ኣነ እየ። ኤርትራ መን እዩ? ኤርትራዊ እየ ኣነ ዝብል ናቱ እያ። ኤርትራ ንኤርትራ ዝመርሕ ዘላ ኣይኮነትን። ንኤርትራ ዝተዋግኣላ፣ ዝሞተላ፣ ዝደመየላ፣ ዝተሳቀየላ ኤርትራዊ ጥራሕ። ካልእ የለን። ጉጅለ ህግደፍ ወላ ጉጅለ ናይ ፖለቲከኛታት ኣይኮኑን። ስለዚ ቁሩብ ኣስተውዕል ነብል፣ ንረዳእ። እዛ ሃገር እዚኣ ናትና እያ። እዛ ናትና ምዃና ክነረጋግፅ እንተ ኮይንና ሓድነት ክንገብር ምስ ንኽእል። እዛ ሃገር እዚኣ ሓድነት ክንገብር ተዘይከ ኣይናትናን እያ። ዋና ኣለዋ። ዋናኣ ሓድነት ንኸይንገብር ዝገብርና ዘሎ ንሱ እዩ። ንሓድነት ክንገብር ዘይገብርና እንተ ደኣ ኮይኑ ጸላኢና እዩ። ኣነ ብሰሪሐ ክነግረኩም። ኩሉ ግዜ ዝብለካ እዚኣ እያ። ስለዚ ተንኮል ናይ ኢትዮጵያውያን ተረዲእናዮ ንቃለሶ ነርና። ተንኮል ናይ ኤርትራውያን ዝገብርዎ ዘለኹ እንተረዲእና ጠጠው ኢልና ክንቃለሶም ምዃና ፍልጥ ኢና። ግን ግዚኡ ድዩ ኣይግዚኡን እዩ፣ እዚ ኣጸቢቕና ክንርድኦን ከነስተውዕለሉን ዝግባኣና መስለኒ። ስለምንታይ ኣይተረዳኣናን ከም ዘሎ እየ ዝፈልጥ ኣነ። ስለዚ ሓውለይቶ እዚ እዩ እቲ ኩነታት ንብለካ። እንታይ ሓደ ወዲ እንታይ ይሓተካ ኣሎ ኣብዚ ፌስቡክ እኒ ናይ ቀደም እኳ እዚ ትፈልጦ ዲኻ ኣይትፈልጦን ኣይደኖ፣ ግን ብዛዕባ ኣስጎዶም ኣብርሃን ደቦጭን ሞጎስ ኣስጎዶምን ኣብርሃ ደቦጭን እቶም ክልተ ኤርትራውያን ኣሰልጠንቲ ጋንታታት ኣብ ኢትዮጵያ ዝነበራ ከም ዝነበሩ ኣብ ታሪክ ይግለጽ እሞ ቅድሚ ንግራዝያኒ ኣብ ኣዲስ ኣበባ ምድርባዮም ትፈልጦ ታሪክ እንተለካ ቦምባ ድዮም ደርብዮም ነይሮም? ወላይ ከም እዚ ኩሉ ትብሎ ዘለካ ዝደርበዩ ነቲ ሽግራት ናይ ኢትዮጵያ ዝቃወሙ ዝነበሩ ከም ታሪክ ክፈልጥ እምበር ኣነ ብዛዕባኡ ብዙሕ ረቂቕ ዘሎኒ ኣይኮነን። ግን ኩዕሶ ይነበሩ። ኣነ እዚታት ኣይፈልጦን እየ። ግን ኣብ ዝኾነ ዓይነት ንኣብነት እዚ ዝብለካ ዘለኹ ብዙሓት እዮም። ናብዚኣ ሕዳ መፅሓፍ ዝብለካ ዘለኹ ሓበሬታታት ብዙሓት ተፃወትቲ ዝሃብዎ እዩ። ብዙሓት መብዛሕትኦም ተፃወትቲ ዝነበሩኒ ኣባላት ፌደሬሽን ዝነበሩ እዮም። ኣባላት ናይቲ መንግስቲ ዝነበሩ ከማን እዮም። ተረዲካኒ? ሕጂ ክትሪኦ ከለካ ናይ ቀደም ሰብሲ እቶም መራሕቲ ናይታ ሃገር ኤርትራ ዝነበሩ እቶም መራሕትኒ ቲፎዞታት ናይተን ጋንታታት እዮም። ሕጂ እቲ ሽግር እዩ ፅቡቅ ገይሮም እዮም ዝፈልጡ። እንታይ የድልዮ እዚ ጋንታ? ምምዕባል ናይቲ ስፖርት ከማን ምምዕባል ናይ ሃገር ምዃኑ ይኣምኑ እዮም። ስለዚ እቲ ኣረኣእያ ናይታ ቀዳመይቲ ናይ 50ታት ዝነበረት መንግስቲ እዚ ዘሎ ነገር ካብኡ ዝበለፀ ክገብር ዝኽእል ርብዒ ናቱ ኣይገብርን እዩ የብሉን። ለኑ እቲ እምነትን እቲ ኣተሓሳስባን ይፈላለዩ። ሕልና ከማን የለውን። ሕልና ናይቲኣቶም ፅቡቅ እዩ፣ ናይዚኣቶም ግን ሕልንኦም ኣብ ዋጋ ዕዳጋ ዝኣተወ እዩ። ዝሰርሐን ግን እቲ ናይ በዓል እዚኣቶም ታሪኾም ዓቢ ነገር ምዃኑ ንፈልጥ። ወላ ኣብ ኢትዮጵያውያን ብዙሕ እዮም ኣኽብሮት ዘለዎም ናብዚ ጉዳይ እዚ። ኤርትራውያን ስለ ዝኾኑ ከዓ ኢትዮጵያውያን ስለ ዘኽበርዎ ንሕጎስ ንሕና። ስለምንታይ ኤርትራዊ ኣብ ኣሜሪካ ዋላ ወርሒት ከይዱ ከማን ዘኽብራ ንኤርትራ እንድሕር ኮይኑ ታሪኹ ጅግንነቱ ፅቡቅ ኣንበሳ ፅቡቅ። ንሕና ምስ ኢትዮጵያ ኮይኑ ይኹን ዋላ ምስ ጀሃነብ ኮይኑ ይኸይድ ንኤርትራ ዘኽብራን ክብሪ ኤርትራ ዝሓለወ ዜጋ እንድሕር ኮይኑ ፅቡቅ እዩ፣ ሽግር የለን። ተዲካኒ ግን ኣነ ናይዞም ዝብሎም በዓል መቦጭ ዝብሎም ብዙሕ ኢትዮጵያውያን ይፈትዎም እዮም። ግን ኣብቲ ግዜ እቲ ወፃዕታት ናይ ጥልያን ዝገብሮ ዝነበረ ሕጂ ሓደ ሓደ ግዜ ምስ ገለ ኣዕሩኽና ንዘራረብ ኢና። ብዙሕ ተዛሪብና ኢና። በዓል ዘርኣይ ደረስ ዶ ብዛዕባ ገለ ዝበሃል እዩ። ንኤርትራ ኣይኮኑን መይቶም ዝብሉ ኣለዉ እዮም። ንኣብነት ንኤርትራ ኣይኮነን መይቶም፣ ንኢትዮጵያ መይቶም። ንኢትዮጵያ ግን ብተዘዋዋሪ ናይ ኢትዮጵያ ቃልሲ ናይ ኤርትራ ቃልሲ እዩ። እቲ ናይ ጥልያን ፋሽስትነት ዝቃለስ ዘበለ ብቐጥታ ይኹን ብተዘዋዋሪ ኣንጻሮም ውድቀት ናቶም ዝሰርሕ ኣንጻር ንኤርትራ ጥቕሚ እዩ። ተረዲካኒ? ስለዚ እቶም ምስ ኢትዮጵያ ዝተፃብኖ ዋላ መን ኢኻ ትብሎ? ራስ ወልደ ሚካኤል፣ ራስ ወልደ ሚካኤል እንተኾነ ንነብሱ ምስ ጥልያን ኣንጻር ጥልያን ተዋጊኡ እዩ ምስ ኢትዮጵያ ኮይኑ። ስለዚ እቲ ክብሪ ኣብኡ ኣሎ። በቲ ሓደ ናይ ጸሊም እዩ፣ በቲ ሓደ ከዓ ጥልያን ውዒሉ ሓዲሩ ናትና ጸላእቲ፣ ናትና ሃገርና ዘመቲ ስለ ዝኾኑ ከዓ ጸላእትና እዮም። ስለዚ ኣንጻሮም ክቃለስ እንተ ብቐጥታ ብተዘዋዋሪ ይቃለስ ኣሎ ማለት እዩ። ነቲ ወፅዓ ከዓኒ ወፅዓ ናትና እቲ ቃልሲ ሰለስተ መልክዕ ኣለዎ። ውሽጣዊ እዩ፣ በቲ ካልእ ዞባዊ እዩ፣ ሳልሳይ ከዓኒ ኣህጉራዊ እዩ። ስለዚ ውፁዕ ኣብ ዓለም ዘሎ ሓድነት ኣሎ። ናይ ዘይሩ ዘይሩ ናይ ዞባ ዝነበረ ናይ ውሽጣዊ ዝነበረ ናብ ዞባ ይኸይድ። ውፁዕ ናይ ኢትዮጵያ ከም ውፁዕ መጀመርያ ሽግር ናይ ኤርትራ ንፈትሕ፣ ሽግርና ምስ ፈታሕን ሽግር በዓል ሩስያ ረእዮም ናይ እንታይ ይገብሩ ምስ ካልኦት ኮይኖም ንካልኦት ሕግዙ። እቶም ናይ ኣሜሪካ ከዓ ምስ ካልኦት ኮይኖም ተገሉ። ሕጂ እቲ መልክዕ ረእዮም ኩሉ ግዜ ዓበይቲ ካባና ዝዓብዩ ናቶም ምቅሊስ ይደልዩ ኣለዉ። እቶም ንኣሽቱ ከዓ ከም ናቶም ስለ ዝደልዩ እቲ ውፅዕ ግን ብሓባር ኮይኑ ነዚ ሽግራት እዚ ክፈትሕን ክስዕርን ዘለዎ ሽግር ናትና ሽግር ናይ ኢትዮጵያ እዩ። ሽግር ናይ ኢትዮጵያ ከዓ ሽግርና እዩ። ውፅዓት ናይ ዓለም ዘለዉ ከዓ ብሓባር ኮይኖም ክቃለስሉ ዝመፅእ ዘበን ክህሉ እዩ። ስለዚ ሽግርና ሽግር ናይ በይንና ክኸውን ኣይክእልን። ሽግርና ንኻሊእ ብቐጥታ ይኹን ብተዘዋዋሪ ይትንክፎ እዩ። የቐንየልና። እንሻላ እቲ ግን ልክዕ ፅቡቅ ኣምሲና። እታ ናይ ኩዕሶ ዝበልካያ ግን ብልክዕ እዚ እዩ ነይሮም። ቁፅሪ 7 ቁፅሪ 11 ፃወት ነይረ ኢለ ክዛረብ ኣይክእልን የብለይ። ኣሰልጠንቲ ኢልዎ፣ ኣሰልጠንቲ ነይሮም፣ ገለ ትሬነርስ ገለ ኮች ነይሮም ይኾኑ ግን ናቱ ዝኾነ ሰብ ገለ ገለ ምስኡ ምስቲ ናብ ገለ ናይ መዘናግዒ ክህልዎ ክእል እንዲ ግን ኩሉ ግዜ ዶክተር ፅቡቅ ኣምሲና ኣለና። ደኺምካ ትኸውን ኢለ ዝሓስብ ከም ነዊሕ ፀኒሕካ ኣለኻ። ክንውድእ ንኽእል ኢና እንተደሊኻ። ካልኦት ወይ ርእይቶ ክትህቡ ኣብዚ ነብሮ ኣለኻ ዶ? ነብሮ ወፂኡ መስለኒ። ነብሮ እውን ኣብዚ ምስ ነይሩ። ኣባጥረግ ኣሎ። ኣባጥረግ ገለ ክትብሎ ትደሊ ዲኻ ንጆኬር ተፅየን? ስለዚ ኣርሓደርሆ እንደገና መፂኻ ኣለኻ። ስለዚ ኣብ ፌስቡክ እውን ብዙሓት ክከታተሉኻ ፀኒሖም፣ ብዙሕ ሕቶታት ሓቲቶምና ኣለዉ። ስለዚ መልሲ ሂብካዮም ኢኻ ንኩሎም። ስለዚ ብጣዕሚ ቴንኪዩ ክትብሎ መጨረሹ መዕፀዊ ዋላ ክንገብረሉ እሞ መዕፀዊ ናትካ ክትገብሮ ወይ ክትውስኾ ትደሊ ዘይበልካዮ። ከለቢ። ኦኬ፣ ኣዱሊስ መፂኻ። ኦኬ፣ ሕራይ ዛረብ። ኣብቲ እቲ ኣንተ ቅድመይ ገሊፁ ዶ ይገለፀን እቲ ሲስተም ናይቲ ጅሮነ ናይ ኣስመራ ከመይ ናይ ኢትዮጵያ ከመይ ከም ዝነበረ ከማን ምፍላጡ ኣድላይነት ኣለዎ ማለት እዩ። ምክንያቱ እቲ ኣብ መጨረስታ ዝኽየድ ነበረ ናይ ጋንታታት ካብ ኣስመራ ክልተ ጋንታ ይኹን ቅድም ሰለስተ ጋንታ ነይረን፣ ድሓር ክልተ ጋንታ ይኸዳ ነይረን። ንኣዲስ ኣበባ፣ ካብ ኣዲስ ኣበባ እውን ከምኡ ክልተ ጋንታ፣ ካብ ድሬዳዋ እውን ከምኡ ክልተ ጋንታ፣ ካብ ኣስመራ ሰለስተ፣ ካብ ኣዲስ ኣበባ ሰለስተ፣ ካብ ድሬዳዋ ሰለስተ። ቅድሚኡ ግን እተን ጋንታታት ማለተይ ኣብ ኣስመራ ሕጂ ንኣብነት 12 ጋንታ ኣቢልና ነይርና ማለት እዩ። ትወዳደር ማለት እዩ። እተን 12 ጋንታ ክሳብ 12 ጋንታ ነይረን ይወዳደራ ማለት እዩ። ተወዳዲረን እየን ሽዑ ቀዳማይን ካልኣይን ሳልሳይን ወይ ቀዳማይን ካልኣይን እቲ ናይ A ዝበሃል ናይ ናሽናል A ዝብሎ ዝነበረ ጆኬር ንሱ ይኸውን ማለት እዩ። ስለዚ እቲ ውድድር ኣብ ዓመት ክልተ ግዜ ኢኻ ትወዳደር ማለት እዩ። መጀመርያ ኢንተርናል ትወዳደር ኣብ ናይ ውሽጢ ዓዲ ማለት እዩ። ሴሪኣ ኣ ትወዳደር ማለት እዩ። ኩላትካ ቴሌኮሙኒኬሽን፣ ሓማሴን፣ ኣክለጉዛይ፣ ሰራያ፣ ሎጎጨዋ፣ ቺፖሊኒ፣ ስቴላ፣ ማሮሶ ወዘተ ወዘተ እዚአን ኩለን መጀመርያ ትጋጠም ማለት እዩ። ድሓር እታ ቀዳመይትን ካልኣይትን ድማ ምስ ወፃ ድማ ካብዚአን ናብ ኣዲስ ኣበባ ከምኡ እውን ይወዳደራ። ካልኣይትን ቀዳመይትን ድሬዳዋን ቀዳመይትን ካልኣይትን ከምዚ ጅሮነ ይገብራ ማለት እዩ። ስለዚ እቲ ሲስተም ናይ ፀወታ ዝነበረ ከምዚ ዓይነት ሲስተም እዩ ነይሩ ኣብ ኤርትራ ቀደም በሃላይ። እዚኣ ንክሕብር ኢለ፣ ምክንያቱ ክፍለጥ ዘለዎ ማለት እዩ። ካብ ዝተበገሰ እቲኣተን ድሓር እተን ክልተ ወይ ሰለስተ ንኣዲስ ኣበባ ዝኸዳ ዝመላለሳ ክኾና እንከለዋ፣ እቲኣተን ሴሪኣ እንከለዋ ግን ሴሪኣ ክልተ ደረጃ ሒዙ ይጓዓዝ ማለት እዩ። እቲኣተን እውን ንገዛእ ነፍሰን ይወዳደራ፣ ተወዳዲረን ድማ ምስ ከምኡ ዝኣመሰላ ኣብ ሸዋ ይኹን ኣብ ድሬዳዋ ይኹን ወይ ናይዘን ጠቅላይ ግዛታት ዘለዋ ናይ ትግራይ ይኹን ወዘተ ምስኣተን እዮም ዝወዳደሩ መጨረስታ። በዚ ምክንያት እዚ ድማ እሳቶም ኣብ ኣዲስ ኣበባ ኮይኖም ድማ ናይ AB ቻምፒዮን የብሉ ማለት እዩ። እቶም ቀዳሞት ዝወፁ ድማ ናይ AA ቻምፒዮን ወፁ። ብከምዚ እቲ ውድድር ሲስተም ናይ ፀወታ ኣብቲ ግዜ እቲ ዝነበረ። ሕጂ ግን ከምኡ ከም ዘየለ ንምሕባር እዩ። ተወሳኺ ክገብረሉ ንጆኬር ዘይክእል። ጽቡቕ ኣሎ ጆኬር፣ ጆኬር ዝወፅ ስለኒ ዶ ሕጂ መዕፀዊ ክገብር ሓሲበ ነይረ ግን ከይዱ ኣሎ እሞ ደኺሙ ክኸውን ይኽእል እዩ። እሞ ክንውድእ ኢና። ጆኬር ኣይተመለሰን። ምናልባት ኮምፒውተር ድኣ ኣብያቶ ዋላ ወፂኡ ኣሎ ብከሎ። እሞ ቴንክ ዩ ጋይስ፣ ጽቡቕ ኣምሲና። ኩሉ ሓሊፍናዮ ሎማዓንቲ። ዳርጋ ፌስቡክ እውን ተሓላሊፉ ኣሎ። ብዙሕ ሰባት ተኸታቲሎም መሴጅ ስደድ ነይሩ። ንሕና እውን ሕቶኦም ካብኦም እንዳምፃና እውን ሓቲትና ኢና ንጆኬር። እዚ እኹል መልሲ ተረኺቡ ክኸውን ተስፋ ገብር። ስለዚ ናይ ኩዕሶ ኤርትራ፣ ኩዕሶ ኤርትራ ቀደም ኣብቲ ጎልደን ኤጅ፣ ጎልደን ኢራ ዝነበረ ንዑ ኢና ተንቲናዮ ዘለና። ሕጂ ብድሕሪኡ እኒሀለ ንድሕሪት እዩ ቆልቂሉ ዘሎ ኩዕሶ ኤርትራ፣ ሃገር ኤርትራ። ዋላ ሓንቲ ተፃወትቲ ኩዕሶ መፂኡ ጆኬር ሕጂ። ኦኬ፣ እሞ ጆኬር ስታይና ክንዓፁ ኢና ደሊና እሞ ምናልባት ብዙሓት ዕምባባ ሰዱልካ ኣሎ ዋላ ኣብ ፌስቡክ እውን። መዕፀዊ ክትዛረቦ ትደሊ ነገር እንተሎ፣ መጨረሻ ዘይጠቐስካዮ ነገር እንተሎ፣ እዚኣ ሓሊፋትኒ ኣላ እሞ እዚኣ፣ ምክንያቱ ሕጂ ሱሌማን ክሳብ ክሕብር ፀኒሑ ነይሩ ብዛዕባ ጅሮነ ከመይ ኢሉ ኣብ ኤርትራ ከመይ ኢሉ ይካየድ ነይሩ፣ ከመይ ጌርና ክልተ ክልተ ጋንታ ንኢትዮጵያ ከዳ ነይረን፣ ጅሮነ ክግበር ከሎ ኣብ ኮቶነ፣ ኣብ ድሬዳዋ፣ ኣብ ኣዲስ ኣበባ፣ ኣስመራ ከመይ ፀወታታት ክካየድ ከም ዝነበረ፣ ስረ B፣ ስረ A፣ ስረ C፣ ኩሉታት ዳርጋ ዓንተውን ዘርዚርካ እኒኻ። ኤርትራ ሲ ብርቱዕ ፀወታ እዩ ነይሩ። ዋላ ስረ C ከማን ዓብዪ ጋንታታት እየን ነይረን። ስለዚ ሕጂ መጨረሻ መዕፀዊ ክትገብሮ እሞ ንሕና ከዓ ንፋንወካ። ለይቲ ኮይኑ ይመስለኒ ኣባና ለይቲ ክኸውን ደሊሎ ኣባኻ እኮ ጌና ምሸት። ኦኬ፣ ኣነ ከማን ከም ገለ እቲ ደኺምካ። እንታይ ኣነ እንታይ ክደክም ኣታ ድሞይ። እቲ ጂሮኔታት እቲ ኣብ ኣገባባት እዩ፣ ኣብ ኣገባባት ታሽሙ ንገብሮ ዝነበርና እቲ ከም ሽጣራታት ናይ ኢትዮጵያ፣ ነቲ ዝነበረ ኩነታት፣ ብዙሕ ባእሲ ነይሩ እዩ። ንኣብነት ሓደ ሓደ ግዜ ሲ ትእዛዛት ዝግበር ነይሩ፣ ክንኣስረኩም ኢና ክሳብ ዝበሃሉሉ ነይሮም እዮም። እቶም ሓደ ግዜ በዓል ተስፋይ ወልደዳዊት እንታይ ይብል ኣሎ? ንስኻ ኣነ ኣይገብራን እየ፣ ኣይፃወትን እየ፣ ፀወታይ ዝበሃል ቅድሚ ሕጂ ረሲዕኩምና ነይርኩም ሲ፣ ወላ ከማን ባኞ ኣለኛ ቤት ተጌርካ ብባዕልኻ ሲ ጠጠው ኢሉ እዩ ዘሎ ኩዕሶ። ስለዚ ኣብ ባኞ ክትገብር ኣይትኽእል ኢኻ ዝብሉ ግዜ መነዴኻ እዩ ዘፍቅድን ዝኽልክልን? እታ ጋንታ እኮ ናተይ እያ። ስለዚ ንዓይ ዝኽልክለኒ መን እዩ ኢለ ባዕለይ ብሓይሊ ወሲድ ነይረ፣ ሕፀብ ነይረ ኣብቲ ባኞ። ሕጂ ከምቲ ንኣብነት ኣብ ኣስመራ፣ መምክን ኣብ ኣሜሪካ ኮይና እቲ ናብራና ብዙሕ ንርስዖ ዝኾና መስለኒ። ዝኾነ ኮይኑ መቸም እንታይ እዩ እቲ ተፅዕኖታት ናይ ኢትዮጵያ እንታይ ኢሎም ኣብ ሓደ ግዜስ እዚ እዚ ክትገብሩ ኣለኩም እሞ እዚ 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 ከዓ ሽግር ኣሎና እንተበልዎም ኣይግድሸናን እዩ፣ ተፃወቱ ንብለኩም ኣለና፣ እንተዘይተፃወትኩ ክንኣስረኩም ኢና ይበሃል። ከይእሰሩ ፈሪሆም ከዓ ከብከብ እናበሉ መፀና ከምዚ ኢሎምና ኣፈራሪሆምና ክንኣስረኩም ኢና ኢሎምና ብሉ ከራው የብልካ ብሉ ነይራ ተስፋ ወልዳዊ። ንስኻ ክትገብሮ ዝግባኣካ ኣይገበርካን እብለካ ኣለኹ። ስለዚ ኣነ ንዓኻ ተኣሲርካ ንዓይ ተኣስረኒ ዘይነበርካ፣ ሕጂ ንስኻ ከይትእሰር ኢልካ ትፈርህ፣ ንኣነ ከዓኒ ተኣስረኒ ነርካ እንዲኻ ንስኻ ብሎ። ስለዚ እንታይ እዩ ሽግር ብሓባር ኢና ንሽገሮ፣ ፍታሕ ከዓ ብሓባር ኢና ንደልዮ። ሽግር ተመጠስና ብሓባር ንሽገር። ግን ንስኻ ንዓይ ክሽገር እንከለኹ ዘይትሕግዘኒ እንተ ኮይንካ፣ ኣነ ከዓ ክሽገር ከለኹ ዓመት ክዕዳ ክሕግዘካ እየ። ስለዚ ኣብ ዘሎ እቲ ሽግርና ናተይ ምዃንካ ንገረኒ፣ ኣርእየኒ እየ ዝብል ዘለኹ ሕጂ። ስለዚ ኢትዮጵያ ተንኮለኛታት ምዃኖም ጽቡቅ ጌርና ንፈልጥ ኢና። ፈሪህካ ንዓኻ ተሓቢእካ ነርካሲ መን ምዃነይ ዘይረሰካኒ እንታይ ገብረካ እያ ሕጂ? ስለዚ ክሳብ ክንድዚ ዝበፅሓሉ ነበርና ምስ ኢትዮጵያ እዩ። ስለዚ ሽግር ተሎ ብሓንሳ ንሸገር። ኖ ንስኻ ተሓቢእካ ትኸይድ ንሓደ ኣብ መጠረሽታ፣ ንዓይ ከም ሰብ ዘይትቆፅረኒ ነበርካ፣ ሕጂ ትቆፅረኒ፣ ኣብዚ ኢና ንባስ ነርና። ስለዚ እንታይ እዩ እቲ ክነግረካ ሓውለይቶ፣ እቲ ተንኮል ናይ ኢትዮጵያውያን መጨረሻ የብሉን። ሎሚ ደኣኒ እቶም ናይ ሃይለ ስላሴ ከጥፍኡ ኢሎም ኣንጻር ሃይለ ስላሴ ዝቃለሱ ዘለዉ ሎሚ ኣንጻርና ኮይኖም እንዳለዉ። ስለዚ ሲ ሓደስ እንታይ ይብለኒ፣ ኣብ ሜዳ እንከለና ንስኻ ቅድሚ ሕጂ መዕገርገሪ ናይ ኩዕሶ ነርካ፣ ሎሚ ከዓ መዕገርገሪ ናይ ፖለቲካ ኮይንካ ኢሉኒ። ኣዚያስ ሓቅኻ ኢኻ። ዘይፈለጥክዎ ነገር ነይሩ። ንስኻ ቀደም ኩዕሶ ፃወት እንከሎ ኣንጻር ሃይለ ስላሴ እየ ነይረ። ሎሚ ከዓኒ ደቂ ሃይለ ስላሴ፣ ሃይለ ስላሴ ክትኮኑልና ኢልኩም ምስ ሓሰብኩም ኣንጻር ደቂ ሃይለ ስላሴ ኮይነ ኣለኹ ኢኻ ኢሉ። ስለዚ ተንኮል ብተንኮል፣ እንድሕር ክትንኩለኒ ኮይኑ ሰብ ክትንኩሎ ምዃንካ ክፈልጥ ኣለዎ። ቅንዕና እንተላ ቅንዕና ክንከይድ ኢና። ኣይኮነትን ከዓኒ ኣብ መካረክ ነዊሕ ክንብል ኢና። ሽግርና ቀሊል ኣይኮነን። ስለዚ ካብ ኢትዮጵያ ዝተምሃርዎ ሎሚ ኣብ ኤርትራ ክትገብረልካ ኣይመሽን እዩ፣ ኣይሰርሕን እዩ። ተዛሒድና ክንዓርብ ኢና ግብ ንበል። ንስኻ ግን ክትፃወተለይ ኢልካ ኣይትፈትን። ክትፃወተለይ ኢልካ ትመፅእ ተኾንካ ኣይናትካን እዩ። የላን ከማ። እዛ ሃገር እዚኣ ንኩልና ትምሳና ዝተጋጌና፣ ቅድሚ ሕጂ ተጋጊና ነርና፣ ጌጋና ነልግስ። ሕጂ ከዓኒ ካብ ሎሚ ንቅድሚት ንኸይድ ተኾይኑ ንኸይድ ንዓና እትካኒ። ስለዚ ኣነ ሓንቲ ክነግረካ እየ። እዚ ስፖርት እዚ እንደገና ከምቲ ቀደሙ ክምለስ እንታይ ክኸውን ኣለዎ ትብል? ከምቲ ናይ ቀደሙ ንክምለስ እንታይ ክግበር ኣለዎ? ኩዕሶ ኣይኮነን ዝምለስ፣ ሞራል ናይ ሰብ እዩ ዝምለስ፣ ሕልና እዩ ዝምለስ። እቲ ሕልና እንታይ እዩ እንተልናዮ ክገብር እየ፣ ክምዕብል እየ፣ ዘይበፃሕክዎ እዚ ኣሎ ነዚ ክበፅሕ እየ ዝብል ኣብዚ ሕልና እዚ ክንኣቱ ኣለና። ንሕና ሕጂ ሕልናና እኳ ሰባቢሮምና ኣለዉ። ረዲካን ንሕና እኮ ኣብ ክንዲ ንቅድሚት ንኸይድ ንቅድሚት ንርኢ፣ እቶም ድሕሪት ዘለዉ ከዓ ተሰሓሒቦም ክንዲ ንቅድሚት ገፆም ዝኸዱ ተለኻኺምና እኳ ኢና ከምዚ እንታይ ትብሎ ከምዚ ጨና ድሕሪት ተሪፍና ዘለና። ስለዚ እዚ ድንቁርና እዚ፣ እዚ ድንቁርና እዩ ናትና ስራሕ። ስለዚ ስፖርት ክምዕብል እንትዳ ኮይኑ ኢኮኖሚ ቁጠባ ክምዕብል ኣለዎ፣ ሞራል ክምዕብል ኣለዎ። ስለምንታይ ህይወት ህልውና ናታ ተረጋግፅ ቁጠባ ምስ ምዕብል ጥራሕ እዩ። ቁጠባ እንተማዕቢሉ ኩሉ ክምዕብል እዩ። ግን እቲ ቁጠባ ባህሊ የድልዮ እዩ። እቲ ባህሊ ከዓኒ እቲ ስፖርት ሓዳቱ ባህሊ ኣካል ናይቲ ቅርፂ ናይ ባህሊ ደቂ ሰብ እዩ። መግለፂ ከዓ እዩ። እዚ ስፖርት ንሕና ንገብሮ እኳኒ ነቲ ስምዒታትና፣ ነቲ ድልየታትና፣ ነቲ ኣተሓሳስባና መግለፂ እዩ እቲ ስፖርት። ክሳብ ክንደይ ናይ ተባላሓቲ ስራሕ ክትሰርሕ እንከለኻ እቲ ብኩዕሶ ትገልፆ ዘለኻ ንሱ ዝህቦ ቋንቋ ኣለዎ። ስለዚ ነዚ ቋንቋታት እዚ ንክትበላሓት ዘይኽእል ተስፋ ዝቆረፀ ኣብዚ ግዜ እዚ ንዓዱ ዝፀሊ ንዓዱ ጠፉ ዝደሊ ካብ ኢትዮጵያ ኤርትራዊ ምዃን ኢትዮጵያዊ ዝመርፅ እኳ ኢና ፈጢርና ዘለና ሕጂ። ያ ካበይ ኮይና ወሪድና ዘለና? ኤርትራ ፈጥፈጥ ነብላ ዝነበርና ኣምሓራ ሎሚ ኢትዮጵያውያን ክንከውን ኢና፣ ትግራዎት ክንከውን ኢና ዝብሉ። ያ ኸይ ንዓና ሓንቲ ክነግረካ፣ ትግራዋይ ኩዕሶ ዝፃወት ትግራዋይ ንኤርትራ 11 ሰባት ኤርትራውያን እዮም ብሽም ተጋሩ ዝፃወቱ ነበሩ። ሕጂ ንኣብነት ወላ ኣብቲ መፅሓፍቲ ኣሎ፣ ናይ ዘውዲ በዓል ክብል ከለኹ ትግራይ ሃራር፣ ትግራይ ገለ ኤርትራ እዮም። ሃራር ንነፍሳ ኤርትራ እዮም። ኣበይ ኣሎ ኢትዮጵያ ትበሃል? ኤርትራ እንድያ፣ ዘይነበረ ትካላት ሰሪሖም፣ ንኢትዮጵያ ንሃራር ዘፍለጡ፣ ንትግራይ ዘፍለጡ መን ግደም? ኤርትራውያን እኮ እዮም። ኣበይ ኣላ ዘላ ሃራር ትብለና ሕጂ? ኩላቶም ክነግረካ እንተደሊኻ፣ እቲ መፅሓፍ ኣብ ቅድመይ ኣሎ። ሃራር መን እያ? ኤርትራ መን እያ? ትግራይ መን እያ ክትፈልጥ? የሎን። ኤርትራ እያ። ሃራር ኤርትራ እያ። ንሃራር ዘፍለጠ፣ ንሃራር ታሪክ ዝሃበ፣ ስፖርት ባህሊ ዝገልፅ ዝነበረ ንሃራር ኤርትራ እዩ። 11 እዮም። ኮቶነ መፅያ ብዛዕባ ዘውዲ በዓል ክፃወቱ እንከሎ 11 እዮም። ዋላ ቦርቴሪኦም ኣይትበል፣ ዋላ 11፣ መበል 11 ቁፅሪ ኤርትራዊ እዩ። ኣበይ ኣሎ እቲ ወዲ መን ኢኻ ትብሎ? ወዲ ጎንደር መን ኢኻ ትብሎ? እዚ ድሬዳዋ ድዩ ዋላ ወዲ ገለ ትብሎ ዋላ ዝኾነ ኣበይ፣ ኣብ መን ነይሩ? ሓደ ክልተ ነይሮም፣ ኣሊሾ ዝበሃሉ እስማዒሎ ዝበሃሉ፣ ክልቲኣቶም ደቂ ሶማል እዮም። ምስኦም ተሓዊሶም ዝኸዱ፣ ምስ ሰሜን ዝዛረቡ ነበሩ እዮም። ጌታቸው ሓደ ነይርዎም፣ ኣምሓራይ ካልእ የብሎም። ኣብ ኤርትራ ዝነበረ ሓደ ነይሩ ትግራዋይ፣ ኣራማሩ ይበሃል። ንሱ ምስ ተሰብረ ከዓኒ 11 እዮም ኤርትራውያን እዮም። ተወዲኣ። ንኤርትራ ዘፍለጠ፣ ንትግራይ ዘፍለጠ ኤርትራዊ። ባህሊ ዝሰርሐ፣ ድሕሪ ናይ ስፖርት ባህሊ ናይ መንነት ናይ ትግራዋይ ዝገለፀ ኤርትራዊ ስፖርታዊ እዩ። ኩላቶም 11 እዮም፣ ቦርቴዲኦም ኣይትሓድግ፣ ገሊኦም ኣይትሓድግ፣ ኩሎም ኣብ ኤርትራ እዮም። ኣብ ድሬዳዋ ዝነበሩ ኩሎም ስሜንቶኦም በሎም፣ ኮተኖም በሎም፣ ዘውዲ በዓል ክንገጥም እንከልና ኤርትራ ናይ ስደት፣ ኤርትራ ናይ እታ ጥረ ብዓባያ ኤርትራ ህይወት ዘለዋ ካብኣ ዝነቐሉ ንሰና እዚኣ ንፈላለ እምበር ኩልና ኤርትራ እንዲና ንዛረብ ዝነበርና። ወላ ዘይሩ ዘይሩ ኣብ ናሽናል ቲም ክንፃወት ከለና በዓል በረ ጎይትኦም፣ በዓል ኢታሎ፣ በዓል ገለ መለ ዝበሃሉ ምስኦም ተሓዊሶም እዮም ዝቃለሱና ነይሮም። ወላ ነቲ ኢትዮጵያ ከማን ምስ ኣምሓሩ ኮይኖም ዝዛረቡ ዝነበሩ በዓል በርሀ ኣለዉ፣ በዓል ኢታሉ ነይሮም፣ በዓል ክንደይ ኢሎም ክነግረካ እየ፣ ሓደ ሓደ ዘይዝክሮም ኣለዉ። ምስኦም ኮይኖም ኮነ እቶም ኣምሓሩ ከ ንሽዋ ዝፃወቱና ብኤርትራ እዮም። ስለዚ እቲ ታሪክ ሲ ዓብላሊ ግደ ስለ እዚ ይሕርቆም ነይሩ ንኢትዮጵያውያን። ተዲካኒ እዚ ይሕርቆም እዩ። እዚ ከዓ እዩ ኩሉ ግዜ ኤርትራዊ ብሕልና ስዕር፣ ብኣፎም ግን ኣይሰዓሩን። ሕልናኦም ቀደም ስዒርናዮ ኢና። ሎሚ ሕልኑ እኳ ተሳዒሩ ዘሎ። ንሳቶም ኢትዮጵያውያን ሕልንኦም ኣይተሳዕረን፣ ተሳዒሮም እዮም። ንሕና ከዓኒ ሕልናናኒ መንፈስናን ተሳዒሩ። ተወዲኣ። መን ስዒርና? ባዕልና እኳ ኢና ንብል፣ ባዕልና ነንሕና ንሰዓር። ስለዚ ሓውለይቶ ጨሪስና ኣለና መስለኒ። ምክንያቱ እቲ ምክንያቱ ናብ ፖለቲካ ከይትወስደኒ እሞ ዳሕራይ ካብኡ ሽግር። ምክንያቱ ናተይ ሓደ ግዜ ኣነ እውን ኣይደለካን ናብኡ ክትወጣ ስፖርት ብኣኡ ንወዳእያ እወ። ስለዚ thank you ጆኬር። ኦኬ፣ ስለዚ ኣነ ሓንቲ ከተሓሳስበካ ሕቶ ተሉ ኣጸቢቕካ ከተረጋግጾ ትኽእል፣ ግን ሓንቲ ክነግረካ እየ። ንትግራይ ከምዚ ኢና ወይ እዚ ኢና ኢሎም ብረቕረቕ እንድሕሪ ኢለን ሓሰውቲ እዮም። ንትግራይ ኣነ ሓደ ካብ 63 ንመጀመርያ ግዜ ንትግራይ ከይደ ርእየያ እየ። ድኳን ዝበሃል ኣይነበሮም። ተድካን ድኳኖም እምኒ ተደርዲሮም ኣብ ልዕሊ እምኒ እዮም ዝሸጡ ነይሮም፣ ከም ድኳኖም ገይሮም ዝፈልጥዎ። ግን ሎሚ ንመጀመርያ ግዜ ሆቴላት ድዩ ዝበለፀ ባራታት ድዩ ገለመለታት ዝሰርሓሉ ኤርትራዊ ኮይኑ ዝሰርሕ በዓል ቢቕቢቕ። ሕጂ እዚ በዓል እዚ መን ፈልጥ እዩ፣ እዚ ኣዱሊስ በዓል ቢቕቢቕ ሆቴላት ዝገበሩ፣ በዓል ባራት ዝገበሩ፣ ገለመለ ዝሰርሑ ንሱ እዩ። ስለዚ እቲ ዝነበረ ኩነታት ብግቡእ እንድሕር ርኢናዮ ኤርትራ ክትምስገን ዘለዋ እያ እምበሪ ኤርትራ ክትክሰስ ክትዋረድ ዝግባእ ኮይና ኣይስምዓንን። ስለምንታይ? ምዕባለ ተማሂርና ንኻልኦት ንምህር ነርና፣ ንኣሕዋትና ኢና ኢልና። ሎሚ ትግራዎት ከምዚ ትግራዎት ኣሕመድ ክዕደ ረኸባ ከዓኒ እንተ ዳኒ ኣነ ንትግራዎት ኣይኮንኩን ነቶም ወያነ እየ ዝብል። ወያነ ኣነ ኣይፈቱን እየ ክነግረካ። ሕጂ ናበይ ንኸይድ ደሓን? ሕጂ እታ ኩዕሶ ወዲእና እንዲና። ባቤነ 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 ኣነ ከማን ከማ ስለምንታይ ሲ Thank you። ወ ብኣ ንዕፀዋ እሞ ፅቡቅ። Thank you ጆኬር። ኢንሻላህ ኸይር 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 ኸይር። ዕምባባ ሃብዎ እዞም ኣብዚ ገዛ ዘለኹም። ደሓን ሕደር፣ ደሓን ሕደሩ። ካልኦት ከዓ ንሕና እውን ክንከይድ። ስለዚ ፅቡቅ ኣምሲና። Thank you ጆኬር። ሕጂ ዕምባባታት ሃቡ መፋነዊ ንጆኬር። እልል እልል ይበላሉ። በዓል ባርካዊት ከዓ መፂና ኣለዋ። ደቂ ቁርደት ሓሊፉክን እዩ ኣንቲ መፃኻኒ። ሓደ ሓደሩ ከዓ ኣብቲ እዚ ኣብ ፌስቡክ ኦረዲ ተቐዲሑ ስለ ዘሎ ኣብኡ ክትሪእዎ ትኽእሉ ኢኹም። ካልእ መዓልቲ ክትሰምዕዎ እንደገና ሪኮርድድ ኮይኑ ስለ ዘሎ ክስማዕ ይኽእል እዩ ካልእ ግዜ። Thank you ጆኬር እውን ክትሰምዖ ትኽእል ኢኻ። ኣብ ፌስቡክ እቲ ሊንክ ሰዲድና ኣለና። ካብኡ ኮፒ ጌርካ ፅናሕ እሞ። ኦራይት፣ በሉ እስከ ፅቡቅ ለይቲ ኢንሻላህ ኸይር። Good night ጆኬር። ሰኑይ ካ ትመፀና እንድያ ዘላ። ሰኑይ ካ ዕጥቂ የድልያኒ። ባቤ ደበል ኢንሻላህ ኸይር ኸይር ያ ጀማ። ወላ መዝገብ ጌርና ኣለና ናይ ስፖርት። ፅቡቅ ተዘክሮ ጌርካ ኣለካ። ፅቡቅ። Thank you። ማይክ ሙናዓኸትኩም። Thank you ውላድ ዓጄ። ስለዚ ክትዓፅዎ ትኽእል ኢኻ። ይኣኽለና ሕጂ።